Are we going live? قلت مناته أنا ولا معك سنة سوتي يتحازو ويقع مسنا فاميلي ويتفضل عرفت كلتنا نهمنا وحدت بجمهور حزبنا عبيك عبستت عدل تدقنا كان خعبت فلتت كينت يدلينا نوران نمكان انت بكيسا نغلو تعكوف كتسكن كتك كسانا نعلوف ما انت بكيسا نغلو تعكوف بغلتو كله قصاته كمنا يدماتن نغلو تترنن تنكتاتح بايتا ولدونا أمازن الصاتح حلنا نكتو أمازن نكتو سلام كلكم معكنكم مدبنا مدب مهزن تكاتاتلو برات تعزبتنا كمي لكم كمي كنهم يغريتا ناي جعتل لنجنا آتنا لنا كمتي لمود وغناوي زخانة لمون قداي سدتنياتات مأسارن مسدادنا بواندا بزبل عرستي مس عباراتنا سيساي كهان كمون دكتور سامسون سقاينا خنا مسي كمي كأنهم كمي لكم أحوات أملاح مستر سلامي كميك أنهي دكتور سامسون سلام كميك أني خي أنا دحانيك زبير مسكن بصبق متم إذن زحلفة درجة خمسة ممكن له وعوع يقنيو عبد إنجليز لايكا نمن إسياتنا كندي بحرن بزح شجراتن حالفهم متيوم ما بزمتيوم كا عبتو حسبوتا عتنا أندابلون نابرواندا نايم ملاس عبد إنجليز حدش حقي كنتشحن إسمنا أربعتن عوتيوم علو نزز ملكتنا خنا مسمو اسك نمأتو خوننا እዚ ሓድሽ ሕጊ ካብ ምንታይ እዩ ንምንታይ እዩ እዚ ምስዳድ ከመይ ገይሮም እዮም ከሩዋንዳ ውሕስ ኢሎም ወሲኖም ናብ ሕጊ ኣፅሊቖምዎ ዘለው ናባኹም ብኣካዶም ጅምር ዶክተር ሳምሶን ኣለሃዶ ኦኬ ኔትወርክ ሕማቅ ኣሎ መስለኒ ሲሳይ ሓፍቴ ናባኺ سلام تعزبتنا إذا حقي كزارو له حاب قلني قال يوم عنده نحجي حدش نقدر يكونن مثلا 3-4 عامات سي إذا كان سيرفيس جوفمنت قلني كوا حاب دمت حاب كونسكن نتي ب dangerous journey دمت دلو ما في تاسكاي دخانة من قد كيزور دمت بمركب بلوري دي مسوقة نيكالوت جبا من بلينا سماغلرز مس بزحة عاد إنجليز قدم كا بريكسيت كلا نيروبا خدملس يقلل نيرو حجكن كاب حبر يوروبا حبرت مسوال تزعدي لأن obviously من قد خرق لهم كم سي نريون نسمعنا ينزل ببناين نبوزح عدتات أبروش كرمو لاتين أمريكا نتفعل لي عدتات فاتين أمم
ግን ሩዋንዳ ኮይና እታ ሕራይ ዝበለት ንክትመልስ ማለት እዩ ሂስትሪም ኣለዎ ሩዋንዳ ካብ እስራኤል እንተመለሰሎም ድዩ ግን ሩዋንዳ ፈቂዳ ማለት እዩ ኦብቪስሊ እቲ ብሎክ ስለ ዝኾኖም ናፍቲ ናይ ካልኣይ ውሕስ ዓዲ ዝብልዎ ሩዋንዳ ሴፍ ስለ ዝበልዋ ናይ ሩዋንዳ ተባሂሉ ማለት እዩ ግን ከዓ ብዙሕ ውዕልል ነው ውፅአን ውረድን ነይርዎ ቢካዝ ብናይ ኤውሮጳያ ሕጊ ተኸሲሶም ስለ ኣፒል በፂሑ ሃይ ኮርት ሱፕሪም ኮርት በፂሑ ኣብ ዕለት 25 ወርሒ 4 2024 ከዓ እቲ ሕጊ ፀዲቁስ ንፅባሓይታ ከዓ እቲ ንጉስ ፈሪምዋ ማለት እዩ ሕጂ ውሕስ እቲ ከምቲ ንሳቶም ዝብልዎ ውሕስ ዓዲ እያ ሩዋንዳ ሴፍ ዝኾነት ዓዲ እያ ካልኣይ ከዓ ኣብቲ ሳልሳይ ኣካል ዝኾነ ዓዲ ከዓ ውሕስ ዝበልዎ ኤውሮጳ ክኸውን ይኽእል ካልእ ቦታ ነቲ ሰብ ንክመውት ግን ሞር ኢምፖርታንትሊ ነቲ ሰብ እቲ ኣፍጋይ ዝኾነ መንገዲ ሒዙ ንኸይመፅእ እዩ ቢካዝ ዝበዝሐ ሰብ ናይቲ ቀደም ብሎሪ እዩ ዝእቶ ነይሩ ሕጂ ግን ብመርከብ ሰው ሰብ ይመውት ኣፍጋኢታት ቆልዑ ንኣሽቱ ዓበይቲ ሰበይትታት ንድተር ንምግባር ነቲ ሰብሲ ታሪኮ ክተርፍ ዓዲ እንግሊዝ ንኣፍሪካ እያ ትመርሰና ዘላ ተባሂሉ ብዙሕ መፍርሒ ኣለዎ ኦፍኮርስ ምስኡ ከዓ ፖለቲክን እዩ ኤኒዌይ እቶም ኣብ ስልጣን ዘለው እቲ ዝበልዎ ንክተግብሮ ክገብሮ ስለ ዘለዎም ኦብቪስሊ ዘይሓቱ ክገብርዎ ዘለዎም ክገብሩ ኣለዎም ንበልኩም ሰው እዚኣ ንመጀመርያ ድሓነይ ዶክተር ሳንቱ ምጣ ክንገድፈሉ ቴክስት ዝኾይነ ናባኻ ሳምሶን ሓውና ሰላም ኢና ሪፍሬሽ ግበርለይ ታሕቶ ካብ ኮኔክሽነይ ደኺማ ፀኒሐ እሞ እወ ንመተው ኮነናሲ እዚ ሓሳብ መፂኡ ዘሎ ስደተኛታት ናብ ሩዋንዳ ምምላስ ካብ ምንታይ መፂኡ ንምንታይ ኸ ነዚ ከም ሕጊ ወሲኖም ኢሎሞ ዘለውሲ ንምእተው ክኸውን ነቲ ሕብረተሰብና ብፍላይ ከዓ ንክርድኦ ምክንያቱ ሃንደበት ድመፀ ድዩ ወይስ ሓሲቦም ሙሉ ድዮም ብምባለ ናባኻ ስተይ ሓሳብ እወ እዚ ናይ ሩዋንዳ ኣክት ዝብሎ እዚ ናይ ሩዋንዳ ሕጊ ሓድሽ ዝመፀ ኣይኮነን ኣክቹዋሊ ሜጀ ክሰርሕሉ ፀንሑት ላዕለዋይ ቤት ፍርዲ ክነፅጎ ዝፀንሐ እዩ ኣበይ መፂኡ ንዝብል ሕቶ ብዙሕ ግዜ ካብ ፅልኣት ስደተኛታት ዝመፅ እዩ ስደተኛታት ነዚ ዓድና ይምዝምዝዎ ኣለዉ ኣብዚ መፅኦም ከዓ ብዙሕ ነገር ነቲ ናትና ባህሊ ምርዝዎ ኣለዉ ዝበሃል ካብ ፅልኣት ስደተኛታት እዩ መፂ ብሓፈሻ ክትሪኦ ከለካ እቲ ካልእ እውን ብብዝሒ ናብ ሕጊ ገፆም እንደፅደቕሉ እዞም ስደተኛታት እዚኦም ክመፁ ከለዉ ናብዚ ስኒ ንውሕስነት ኢሎም እዮም ዝመፅእ ዘለዉ እዮም ዝብሉ ዘለዉ ግን ከዓኒ ክንደይ ውሕሳት ሃገራት ረጊፆም ዝመፅእ ዘለዉ ስለምንታይ እዮም ኣብኡ ዕቑባ ዘይሓቱ ዝብል ከም ሓደ መካትሒ ነጥቢ ሒዞም ኣብኡ ይመፅእ ኣለዉ ብሓፈሻ ግን ካበይ መፅኡ ንዝብል ካብ ፅልኣት ስደተኛታት ይመፅኡ ዝነበረ ሓድሽ ኣይኮነን እንዳወሰኸ ሕጂ ብፍላይ እቲ ኣብ ሕጂ ኣብ ስልጣን ዘለዉ እዞም ኮንዘርቫቲቭ ትናቶም ሓይሊ እንዳተደኸመ ይመፅእ ስለ ዘሎ እዚ ምርጫ እውን ኣብዚ መጨረሻ ናይዚ ዓመት ክኸውን ስለ ዝኽእል ከም ሓደ ናይ መድመፂ ሓደ ቦታ ገይሮም ስለ ዝርእዎ ብኸምኡ እውን ክንሪኦ ንኽእል ኢና የቀኒልና ሳምሶን ሓውና እስከ ምናልባት ብዙሕ ስደተኛ እንዲ ኩሉ ስደተኛ ኢኻ ምናልባት ኣብዚ ሕብረተሰብና ዝብል ዘሎ ኣፍሪቃዊ ጥራይ ናብ ኣፍሪቃ ወይከዓ ምክንያቱ ሩዋንዳ ኣብ ኣፍሪቃ ስለ ዘላ ንመን ኢኸ ዝምልከቶ ኣብዚስ ንኩሉ ሰብ ድዮም ንክሰድዎ ናብ ሩዋንዳ ወሲኖም ዘለው ወይስ ዝተወሰነ ሰብ እዮም ክሰድኡ ንመን እዩ ዝምልከቶ ናብዚ ኣውፂሞ ዘለዉ ሕጊ መራሕን ክቕፅለልኪ ናብኡ እዚ ናይ ሩዋንዳ ምስዳድ ንኤርትራዊ ኢትዮጵያዊ ገለ ዝብል ኣይኮነን ንኩሉ ናብዛ ዓዲ ብዘይ ሕጋዊ መፅእ ኢሎም ዝኣምንሉ ሰባት እዩ ዘሎ ምናልባሽ ሓንቲ ክጠቕሳ ዝደሊ እዚ ናይ ስደተኛታት ምውሓድ ዝብልዎ ናብቶም ዘይሕጋውያን ስደተኛታት ዝብልዎ ጥራሕ ኣይኮነን እንኮላይ ናብቶም ሕጋውያን ስደተኛታት ዝብልዎ እንዳግደሉ እዮም ዝመፅእ ዘለዉ ከም ኣብነት ክንሪኦም ንሕኪ ኢልና እዞም ኢንተርናሽናል ስቱደንትስ ወይ ኣብዚ ክመሃሩ ዝመፁ ከፍ ኢሎም ዝመሃሩ ብስኮላርሽፕ ዝመሃሩ ቀደም ናቶም ቤተሰብ ሒዞም መፁ ነይሮም ሕጂ ንዕኡ ሓደ ካብቲ ዘቋረፅዎ እዩ ማለት እዩ ሕጂ ኣብ ሕቶኹ ክምለስ ንመን እዮም ንሩዋንዳ ክንሰድድ ዝብሉ ዘለዉ ሕቶ ብናሽናሊቲ ወይ ብዜግነት ኣይኮኑን ዝሪእዎ ዘለዉ መን እዩ ብዘይ ሕጋዊ መፅእ ኢሎም በተንሶም ኢሌጋል ኢሚግሬሽን ኣክት ዝብልዎ ወይ ኢሌጋል ኣብዚ ዓዲ ዝብልዎ ብኸምኡ እዮም ዝርእዩ ዘለዉ
منالباش منيو قلنا بزت قند تتقع زخون ويت ኣብ ታርጌት እትሞ ዘለው ብመልክዕ ሕጊ ሪኦም ኣብኡ ክንዛረብ ንኽእል ኢና መስለኒ ንሲሳይ ክገርፈላሞ ብድሕሪ ንክዛረብ نابع سيساي حقتي يا خلي كان هذا تنساسم of course تي بدي حقا ودا أتوين دي زي قلنا هايمانوت كابين مسيحاتي من ما يفلوني دخونه ودسب بمركب بعيرهم كوني بدورم بدي حقا ودا أتوه يا مركب قن نافتحتهم من لستخيني مجمرة نمنا ليتم بكتسب كله confusion الفاتيرون دي دلو تنقص كأس لدلو عقل طبس لدلو تمن باقا دي بحل الناس لو دخونه نعي ملكته دي ملكته نزل بحل نجرات هذا مخن موزون دينا بس مجمرة قن تفتي نفكار قن مقارنة قن نمنا ليتم ملكتنا لاين كن قبر اللامو دحراي نمنا تملكته إلا خاطئ عشان نقبر ما حسد دكتور سامسون ፅቡቅ ሓሳብ እዩ ቦ ኣይ ቲንክ ንመንያ ትምልከቶ ኢልካ ምርኣይ ሓይሽ መስለኒ ንመንያ ዘይትምልከቶ እንድሕር ኢልካ ቅሩብ ሰንሲቲቭ ትኸውን እያ ኣብ ገለገለ እዋን ግን መንያ ትምልከቶ ኢልና ተሪእና ፅቡቅ እዩ ሓደ ሰለስተ ዓይነት ስደተኛታት ወይ ሓተቲ ዕቑባ ይምልከቶም እዩ ዝበሃል ነገር ኣሎ መስለኒ ካልእ መጀመርያ ብዕድመ ደረጃ ክንሪኦ ከለና ልዕሊ 18 ዝኾነ ሰብ ማለት እዩ ذات 18 እንድሕር ኮይኑ እዚ ንዕኡ ኣይምልከቶኒ ከም ቆልዓ ስለ ዝረአና ኣብዛ ዓዲ ልዕሊ 18 ዝኾነ ወይ ኣዳልት ዝኾነ ተቐዳመይቲ ነጥቢ ኣልዒሎማ ዘለዎ ያ ብድሕሪኡ መዓስ ኣትዩ ናብዛ ዓዲ ትበሃል ሕቶ እያ ማለት እዩ ናብ ሩዋንዳ ክትከይድ ኮይንካስ መዓስ ኢኻ ኣቲኻ ዝበሃል ኣሎ እዚኣ ግን ቁሩብ ሰንሲቲቭ ወይ ኮምፕሊኬትድ ከይዝ እያ ካብ ጥሪ 2022 ናብዛ ዓዲ ዝኣተወ እንዲኦም ዝብሉ ዘለው ካብ ጥሪ 2022 ዝኣተው ገሊኦም ኦልሬዲ ወረቐት ዝወሰዱ ኣለው ገሊኦም ቅድሚ ጥሪ ኣትዮም ኢንኣድሚሲብል ዝተባሃሉ እውን ክህልው ይኽእሉ እዮም ሪጀክት ዝተባሃሉ ክህልው ይኽእሉ እዮም ኦፍኮርስ ቆባ እቲ እግባይ ክብሉ ይኽእሉ እንዲኦም እግባይ ስለ ዝበሉ ግን ዕወቱ ማለት ኣይኮነን ስለዚ ኣብኣ ኮምፕሊኬትድ ዝኾነት ነገር ኣላ ማለት እዩ እታ ሳልሰይቲ እታ ዝተኣፋፊት ትበሃል እዛ ናይ ኢሌጋል ኢሚግሬሽን ኣክት ዘእተውዋ ኣብ ወርሒ 7 2023 ዘእተውዋ ኣለዉ ካብኣ ንድሕሪት ከዓ ዳርጋ ኩሉ ዓይነት እያ ትምልከቶ ብንፁር ማለት እዩ ሕጂ እዚአን ነጥብታት እንድሕር ኣሚጥናየን ልዕሊ 18 ዝኾነ ድሕሪ ጥሪ 2022 ዝኣተወ ብፍላይ ከዓ ድሕሪ ጥሪ 2020 ድሕሪ ወርሒ 7 2023 ዝኣተወ ቆልዓ ዘይብሉ ቆልዓ እንድሕር ኣለካ እውን ምፍላይ ዝበሃል ነገራት ስለ ዘሎ ቆልዓ ዘይብሉ ቆልዓ ክብል ከለኹ 18 ዓመት ቆልዓ ዘይብሉ ናብዚ ወይ ሓዳር ዘይብሉ ኢልና እውን ክንሪኦ ንኽእል ሕጂ እዚአን ዘማልአ ሰብ ተኮይኑ ይምልከተኒ ኢሉ ክሓስብ እሞ እቲ ዘድሊ ምድላዋት ክገብር ኣገዳሲ ኮይኑ ይስማዓኒ ዝተረፈ እንድሕር ኣሎ ምናልባሽ ሲሳይ ክትምላዕለይ ትኽእል نابع سيساي No, زين انت ثلاثة بتسبب تعرف مقابل دلوا كم تدبر كايدو تسامسون من مدرسة قبل نقدر سيبلين كليرين كم تدبر كاين of course كان علتات دري كتشعتان كلتن حراي ورحي شوعته كتشعتان ثلاثة نالو ورحي ثلاثة ورحي شوعته ثلاث شوعته كتشعتان ثلاثة قاعد ولاد سو كان 4 سوري فتفلالي علتات سلادلو جن اسوتي بيل تفتلالي وان تقايره of course أول حشة وعته فرد بيت بتحنرو كاب كاب هاي كود نا سبريم كود بس الوان بتغير نجارات اللو تبيلا سنن ناتو اللو بس كا كم زد بالكايو بزحات سبات اللو كلمة الري كان كابتن والكا دخل ترى في كان كابتن ده أتومو ورقتهم كوشنال مريم سو ورقتهم دو سدو اللو جن أوقع أقول intent notice of intent كيتكم inadmissible كرأيكم ما كأن بعد إنجليزي أطلقهم فتمو detained ويكا removal كتقبر تفضيهم دي تباها لوقع له so that's why it's sensitive come to develop كايو قليل لا يكونن نرد on عم بيبنى قاس نرد on أنا كتبيدنا لهم قليل لا يكونن بزف إلتات له بزف confusion له كم تدبل كايو كماي ترد أتوم ورقة وسدلو دي وسدلو انت تبهاللو دي تبهاللو so obviously قربنا مو تلازمنا مثلا professional كنزارة مو كماي أخقبر دلين انت أخقبر دلين مبهال أتم كاقد أتم من أتم thank you
ثانك يو أنيلنا حج قرب أبزي بلازم الإسياتنا ناي فرحي تنكت ምክንያቱ ዲቴንሽን ይጀምሩ ለው እንዳሓዙ ክፍርም ኢሉ ዝኸደ ማለት ሪፖርት ክገብር ኢሉ ናብ ሪፖርት ምስከዱ ንገሊኣቶም ናብ ዲቴንሽን የእትዎም ኣለው ስለዚ እዚ ኸ ንምንታይ እቲ ዲቴንሽን ዘድሊ ንኣብነት ከም ተቐዲሙ ኣቢልኩም ክትነግርዎ ዝፀናሕኩም ካብ 2022 ዝኣተው ዝተቐበልዎም ኣለው ወረቐት ከዓ ሪጀክት ተባሂልኩም ኢሎም ዝሰደድሎም ኣለው ስለዚ ካብ ዲቴንሽን ምእታው ንኣብነት ንስኻ ኣብ ሳልሳይ ኣካል ኣብ ሳልሳይ ሃገር ሩዋንዳ ክረኣየልካ እዩ ተባሂሉ ብወረቐት ብውሕስ ነገር ከምቲ ዝብሎ ዘሎ ውሕስ ሃገር ካብ ኮነ ንምንታይ ዲቴንሽን ኣድለየ ንዲቴንሽን ክኸዱ ኸ እንታይ እዮም ክገብሩ ዘለው ቅድሚ ናብ ዲቴንሽን ምእታዎም ወይ ከምኡ ዓይነት ሌተር ደብዳቤ ዝመፆም ስግኣት ንዘለዎም ኣሕዋትና እዋ ሓደ ነገር እንታይ ኣሎ መስለና ኣነ ሰላሚና ክንርድኦ ዘለና እዞም ሰባት እዚኦም ክኸዱ እዮም ዝተባህሉ ብናይ መገዲ እዮም ክኸዱ ዝብል ሕቶ እዩ ኢንፋክት ንዕምፅ እሞ ኣየር ተዳልያ ኢልካ ዝኸዱ ዓይነት ሰባት እውን ኣይኮኑን ከምዚ ሓንቲ ወይ ዝበልክዮም ክንደይ መስዋእቲ ከፍ ኢሎም ዝመፅ እዮም ክንደይ ሽግራት ዘለዎም እዩ ናብዚ ንክትመፅእ ክንደይ መሰናክል ከም ዝሓለፉ ርድእ እዩ ግን ክሳብ ዝኸዱ ዳኣ ናበዮም ክፀንሑ ዝብል ሕቶ እዩ ዝመፅእ ማለት እዩ እጂ ሓደ ካብቲ ሕጊ ኣውፅኦሞ ዘለው እዞም ሰባት እዚኦም ክሳብ ናብ ሩዋንዳ ድዮም ወይ ናብታ ሳልሰይቲ ሃገር ድብዋ ክሳብ ዝኸዱ ኣብ ዲቴንሽን ወይ ኣብ ተዳጊኖም ክፀንሑ ዝብል እዩ ሓደ ማለት እዩ ሕጂ ንኩሎም ክዳግንዎም ይኽእሉ ድዮም ዝብል ካልኣይ ሕቶ ይመፅእ ንኣብነት ኣብዛ ኢንኣድሚሰቢሊቲ ትበሃል ወይ ሓንቲ ውሕስቲ ሃገር ሰጊሮምስ ናባና መፅኦም ኣብኡ ክሓቱ ነይርዎም ኢሎም ዝኣምንሎም እሞ ከዓኒ ነዚኦም ንሕና ስለምንታይ ንቕበሎም ኢሎም ዝማገቱ ዘለው ከባቢ 77 ዝኾኑ ኣለው ይበሃል ኣሎ ክሳብ ሕጂ እቲ ርጡብ ዝኾነ ፀብፃብ ዝወፅእ ዘለው ማለት 77,000 ማለት እየ ሕጂ እዞም 77,000 እንድሕር ንብል ኣለና ክሳብ ሕጂ ፈሊጥናዮ ዘለና ሩዋንዳ 2,000 ክትቅበል እያ ይበሃል ኣሎ ብመንግስቲ ዓዲ እንግሊዝ ተሪኢኻ ከዓ ከባቢ 5,700 ንሩዋንዳ ክሰድድ እየ ይብል ኣሎ ድሓን ኣብ ማእከል ተኸይድና ስኒ ሓደ 3,000 ንሩዋንዳ ዋላ ክኸዱ ኢልና ንሕሰብ እንተኸይዶም እዩ ዝኸማን ክኸዱ እዮም ብርግፅ ኣይኮንኩም ዝብል ኣለኹ ሕጂ እዞም 77,000 ወይ 80,000 ንብሎም ዘለና እንድሕር ክኸዱ ኮይኖም ወላ ብፕሮሰስ ከዓ እንታይ እዩ ዝበሃል ዘሎ ኣብቲ ኣብ ሓደ ዓመት ከባቢ 200 ገለ ኢና ክንሰድድ ኣፃሪና እዩ ዘሎ ምክንያቱ ግፍፍ ኣቢልካ ልክዕ ከምዚ ናይ ዓድና ዝለመድና ገፊፍካ ንሰባ ትወስዶ ከምኡ ዓይነት ኣይኮነን ትመስርሕ ኣብ ዲቴንሽን ከኣትው ኣለዎም ከምዚ ዝበልከዮም ኣብቲ መዳጎኖ ከኣትው ኣለዎም ኣብ መዳጎና ኣትዮም ከዓ ከይዞም ከዓ ክፃረፍ ክእል ኣለዎ እግባይ ዝብል እንድሕር ኮይኑ እግባይ ክብል እዩ ኣነ መረጋገፂ ኣለኒ ኣብዚ ቆልዓ ኣለኒ ኣብዛ ሓዳር ኣለኒ ዝብል እንድሕር ኮይኑ ከምኡ ክብል እዩ ዕድመይ 18 ኣኸለን ዝብል ሰብ እውን ክህሉ ክእል እዩ ሕጂ እቶም ኢሎም ኖ ከምዚ ኢሎም ሓፍ ኣቢሎም ዝወስድዎ ነገር ኣይኮነን ትፃረ እዩ ማለት እዩ ሕጂ በዚ ዝበሃል ዘሎ ኬዝ ከዓኒ ተፃርዩ ኣቢሉ ኣብ ዓመት ወላ ድሓን 1,000 መውሰዱ ንብል ኣብ ዓመት ወይ 2,000 ንበላ ድሓን 2,000 ኣብ ዓመት ክወስዱ እንድሕር ኮይኖም ነዞም ከባቢ 70,000 ንክወስዱስ ክንደይ ዓመት ከድልየሎም እዩ ማለት እዩ ልዕሊ 20 ዓመት እዩ ከድልዮም ሕጂ በዚ መንፅር ክንሪኦ ከለና እዚ ዝበሃል ዘሎ ካብ ተግባር ንላዕሊ ኣብ ሰባት ሽበራ ወይ ከዓ ፍርሒ ንኸስርፁመኒ ሰብ ኣብዚ ንኸይመፅእ ኢሎም እዮም ዝገብርዎ ዘለው ሕጂ እንታይ እዮ ክብል ደልየ ዲቴንሽን ክወስዱ ክእሉ እዮም ንገለ ሰባት ንኩሉ ሰብ ግን ዲቴንሽን ክወስድዎ ይክእሉን እዮም እቲ ዲቴንሽን ምኻድ ከዓኒ ማዕረ ክንድኡ ኣፍራሒ ማዕረ ክንድኡ ኣስጋእድ እዩ እንድሕር ኢልካ ምናልባሽ የፍርሕ ክኸውን ይኽእል እዩ ቤት ማእሰርቲ ክኣቱ ዝሕጎስ የለን ኣብ ዓዲ እንግሊዝ መፂኻ ቤት ማእሰርቲ ክትኣቱ ከለካ ከዓ ሞ ናቱ ዝኾነ ፍርሒ ክፈጥረልካ ክእል እዩ ግን ማዕረ ክንድኡ ክሽቕረሩ ከዓ የብሎምን ምክንያቱ ኮሎ ገና ተሸቕሪሮም ናቶም ሜንታል ሄልዝ ናይ ስነ ኣእምሮ ጥዕና እንድሕር ተበኪሉ ቀሊል ኣይኮነን ሕጂ ኣበዮም ክፀንሑ ንዝብል ሕቶ ናብኣ ክምለሰልኪ ሓደ ካብቲ ውፅኦሞ ዘለው ሕጊ ምእንታን ጉዳዮም ክፃረ ተፃርዩ ከዓ ናብቲ ዝምልከቶም ክኸዱ ኣብ እስር ቤት ወይ ከዓ ምድጓን እዮም ክፀንሑ ዝብል ሓሳብ እዩ ዘሎ እቲ ምድጓን ግን ኦልሬዲ መሊአን ዘለዋ ዝበሃል ዘረባታት ኣሎ ወላ ተዘይመሊአን ከዓኒ 80,000 ክድጉኑ ይክእሉን እዮም 80,000 ሰባት ከዓ ክሰዱ ይክእሉን እዮም ስለዚ ብዙሕ ዘጨንቕ ጉዳይ ኮይኑ እውን ኣይመስለንን ካብ ተግባር ንላዕሊ እቲ ናይ ስነ ኣእምራዊ ሓስያዮም ተቐድሙ ደልዮም ዘለው እዚ ከዓ ንሕና ክንጥቀቐሉ ኣለና ባህል حقي سيساي حفتي اسكا
ሓደ ስደተኛ እንድሕር ደኣ ደብዳቤ መፂዎ እቲ ቅድሚ ክነት ክገብሮ ዘለዎ እንታይ እዩ? ነቲ ናይ ምፍራም ማለት ድዩ እቲ ሪፖርቲንግ ኩሉ ሰብ ሓደ ሰብ ዕቑባ ክሓትት ከሎ ኦልሬዲ ኣብቲ ኢዶም you are liable for detention ክትእሰር ትኽእል ኢኻ ዝብል ሪፖርት ምግባር ልሙድ እዩ። ኦፍኮርስ ምስቲ ናይ ሩዋንዳ መምፅኡ ሕጂ እቲ ሰብ ተኻይደስ ክሕዝኑ እዮም ኢሉ ፍርሒ ስለ ዝሓደረ እዩ እምበሪ ኦልሬዲ ኮ ዝበዝሑ ኣሳይለም ሲከራት ሪፖርቲንግ ይገብሩ እዮም። ኣብቲ ኢዶም ሒዞም ኣለዉ ተወረቐት ዝብል ዳት you are liable for detention መፅሓናት ክንሕዘካ ንኽእል ኢና detention ክንእተወካ ንኽእል ኢና ዝብል ኣሎ። So obviously እቲ ከምዞም ሓውና ክብሎ ዝፀንሐ እቲ ተካል ንበሎ እቲ ሆም ኦፊስ እቲ ባዕሉ እቲ ናይ ኢሚግሬሽን ፕሮሰስ ትገብር ነቲ ሰብ ራዕዲ ክእትወሉ እንድደልዩ then ተኣሽሙ ኢሎም they win on this ነቲ ሰብ ክፈርሕ ክብሉ እዮም ዝገብርዎ ደሎም እቲ ንሕና እቲ detention ምኻድ እሱ ይኮነን እቲ ኦፍኮርስ የፍራሕካ እዩ ክንደይ ላዕልን ታሕትን ፀገም ሪኦም እዮም ኣሕዋትናን ደቅናን ኣትዮም ኣብ ዓዲ እንግሊዝ obviously እስር ቤት ክትበሃል ከለካ ኣትዮም ንሓደ ወዲ ሰብ ናይ ባዕሉ ናይ ስነ ኣእምራዊ ፀቕጢ ይገብረሉ እዩ ትጭናኢኻ እዚ ኩሉ መፅየት ኣብዚ ከኣቱ ትብሎ ነገር ኣሎ ግን ዲቴንሽን ምኻድ እቲ ክገብርዎ ዘለዎም ምንድን ኣብቲ ፕራክቲካል ኢና ክንዛረብ ዲቴንሽን እቲ ሪፖርቲንግ ምግባር ኣብ ሰሙን ድዩ ኣብ ክልተ ሰሙን ድዩ ኣብ ወርሒ ድፍርሙ ኣለዉ ኣብ 6 ወርሒ ድፍርሙ ኣለዉ ዝና እናቱ ኣለዎ ፍሉጥ እዩ ሰው እሳቶም ክገብርዎ ደሎም ሓደ ዲቴንሽን እዚ ሪፖርቲንግ ምግባር ኣገዳሲ እያ ናይ ግድን እያ ማለት እቲ ካብቲ ሓደ ናይ ዕቑባ መሕተቲ ካብ ኮንትራት ስለ ዝኾነ ክትፍርም ኣለካ እንድሕር ደይፈሪምካ ደምፅኦ ናይ ባዕሉ ሳዕቤን ኣለዎ ክንዛረበሉ ኢና ዳሕራይ ግን ከዓ ክትፍርም ክትከይድ ከለካ እቶም ኩሎም ፕሮፌሽናላት ዝኾኑ ኣብ ኢሚግሬሽን ዝሰርሑ ጠበቃታት ዝብሉ ዘለዉ እቲ ሰብ ወረቐቱ ሒዙ ክኸይድ ወረቓቕቱ ክፍርም ክኸይድ ከሎ ንጠበቅኡ ከፍልጥ ዝተወሰነ ድማ ከዓ ዓርኪ ድምሓዛ ወስኡ ክኸይድ ክፈልጥ ምእንታን ኣትለኹ ወፅእ ኣለኹ ኢሉ ክነግር ማለት እዩ ቢካዝ እንድሕር ኣጋጢሙ ንዲቴንሽን ክኸይድ ሓተ ተባሂልካ then obviously ዝነገረልካ ሰብ ኣሎ ፀፊኡ ዝብለካ ሰብ ኣሎ ነገሩ ንፀብቁ ድዩ እቲ ዝግበር ፕሮሰስ ናይ ኢሚግሬሽን ድዩ ናይ ዝሃብ ዝግበር ነገራት እቲ ናቱ ሪፕሬዘንት ዝገብሩ ጠበቃት ክሕግዞም ምእንታን ማለት እዩ እዚ እቲ ክገብርዎ ዘለዎም ቢካዝ ከምዚ ዝሰማዕናዮ እቱ ክብሉ ከለዉ ሞባይሎም ይወስድሎም እዮም ውፅእታት ገለ ይብልካ ንመን ክድብል ኢልካ ከይትጭና ምእንታን ወረቓቕትካ ኣይሕድጉኻን እዮም ወረቓቕቲ ሒዝካ ክትኣቱ ትኽእል ኢኻ ኣብቲ ዲቴንሽን ከዓ ቴሌፎን ሲም ካርድ ይህቡካ እዮም ክትድውል ትኽእል ኢኻ ጠበቃኻ ክትራኸብ ትኽእል ኢኻ ሕክምና ኣሎ ኩሉ ነገር ኣሎ ክንመልፆ ኢና ኢኒዌይ ክንዕሎ እንድና ግን እቲ ክገብርዎ ዘለዎም ግን 10 ስቴፓት ምፍላጥ ምኻድ ናይ ግድን እዩ ነቲ ሰብ ኪዱ ኣይትክዱ ክብል ብጣዕሚ ከቢድ እዩ ግን ከዓ it's a requirement ናይ ግዲ ክግበር ዘለዎ ነገር ስለዝኾነ ተደይ ኮይኑ እቲ ገዛ ጠጠው ክብል ይኽእል እዩ ትቕበሎ ገንዘብ ጠጠው ክብል ይኽእል እዩ ሞር ኢምፖርታንት ለካ እታ ኣገዳሲት ከዓ እታ ዕቑባ ሕትኻ ክትሰሓብ ትኽእል እያ ቢካዝ ኣብስኮን ዲኻ ትገብር ዘለካ ናይ ግድን ኣገዳሲት እያ ክትፍርም ኦፍኮርስ ናይቲ ሰብ ኣበይ ማይንድሴት ኣሎ ክንደይ ምንታይ ፍርሒ ኣለዎ ክብደት ናይ ባዕሉ ኣለዎ ግን ብነጊርካ ተኸድካ ግን ዝነግረልካ ሰብ ኣበይ ኣትዩ ዝብለልካ ኣስተስጋብ ሃለወ I think ኣብዚኣ ጠጠው ክነብል ሞር ከዓ ተልዩ ከዓ ንውስኸሉ እምበሪ ናይ ግድን ኣገዳሲ እዩ ንበልኩ ቢካዝ ሪኳየርመንት እያ እንድሕር ገርካያስ ብዙሕ ሓስያ ኣለዎ ናይ ባዕሉ ብድሕሪት ማለት እቲ ሪፖርቲንግ ዳይ ምግባር እዋ ኣብዚ ተወሰኸነ ኣለካ ድዩ ከምስምሓዊ هو ሲሳይ ዳርጋ ኢላቶ እያ ሕጂ እንድሕር ተሓቶ እንታይ እያ ኣገዳሲት ኮይና ትስምዓኒ እንድሕር ካብዞም ንጠቕሶም ዘለና እንድሕር ኮንካ ንኣብነት እዚ ናይ ሩዋንዳ በቲ ሕጊ ይምልከተካ እንድሕር ኮይኑስ እንታይ ክንገብር ኣለና ትብል ሕቶ እያ ሓንቲ ምናልባሽ ከምዚ ሲሳይ ትብሎ ዘላ ናብ ዲቴንሽን ወይ ናብቲ መዳገኑ ቦታ ክኸዱ ይኽእሉ እዮም ክፍርሙ ኢሎም ምስ መፁ ክተሓዙ ይኽእሉ እዮም ገዝኦም ኣበይ ስለዝኾነ ስለዝፈልጥዎም ክተሓዙ ይኽእሉ እዮም ኣብ መገዲ ክተሓዙ ይኽእሉ እዮም ኣብ ተፈላለየ መገድታት ማለት እዩ ተታሒዞም ኣብኡ ክኣትዉ ይኽእሉ እዮም ኣብኡ ስለዝኣትዉ ግን ቀጥታ ከዓኒ በኣ ገይሮም ንሩዋንዳ ይኸዱ ማለት ኣይኮነን ሕጂ እንታይ እዩ እቲ ኣገዳሲ ነገር ከምዛ ሲሳይ ትብላ ዘላ ሓደ ነፍሲ ወከፍ ሰብ እዛ ናይ ሩዋንዳ ትምልከቶ እንድሕር ኮይና ተን ዘድልዩ ወረቓቕትን ቴሌፎናትን ኩለን ኩሉ ግዜ ኣጅብኡ ክህልዋ
ናይ ሕክምና ወረቐት ዘለዎ ናይ ሕክምና ክህልዎ ሜዲኬሽን ወላ መድሃኒት ዘለዎ መድሃኒቱ ተመሊሱ ዘይክወስዳ ክእል መድሃኒቱ ብጅቡእ ክትህሉ ኣለዋ ካልእ ከዓኒ ሰባት ከዓ ኔትወርክ ክንፈጥር ክንክእል ኣለና እንድሕር ኣትየስኒ እዚአን ቴሌፎን ሓዘለይ እዚአን ከምዚኣ ንገረለይ ንክስቶ ዳሃይ ግበረለይ እዘን ዶኩመንት እዚአን ሓዘለይ ዝበሃል ደለና ዶኩመንት ኮፒ ተጌርና እዮም ዝፅበዩ ኮፒ ጌርና ናብ ሓደ ሰብ ቁምን ሰብ ቤተሰብና ድዩ ዓርክና ድዩ ገለ ድዩ እንድሕር ገሊፍናሉ ወላ ናይ ገዛና መፍትሒ እውን ከምኡ ጌርና እንድሕር ገሊፍናሎም ፅቡቅ እዩ ሕጂ ናብዛ ዓዲ እዛ ኮንሰንት ትበሃል ኣላ እዛ ፍቃድ ኣለካ ድዩ ናይ ሰብ ገዛ ክትከፍት ፍቃድ ኣለካ ድዩ ናይ ሰብ ዶኩመንት ክትሕዝ እዚአን ብጣዕሚ ኣገዳሲ ስለዝኮና ንሰባት ፍቃድ ክንህቦም ንኽእል ኣለና እዛ ሓንቲ ትግበር ዘላ ሕጂ ንሪኣ ኣለና እዛ ናይ ፍናን ዶኩመንቶም ክቅምጥዎ ይኽእሉ እዮም ብጣዕሚ ኣገዳሲት እያ ምክንያቱ ንዝኾነ ሰብ ነጌርካ ኣብዚኣ ኣላ ዶኩመንተይ እሞ ከምዚኣ ሃበኒ እንድሕር ኢልካ ንፍናን ከዓ ሃብወለይ ነዚ ጠበቃ ዝተልካ ብቀሊሉ ክትህባ ትኽእል ኢኻ ላዕሊ ታሕትን የብላን ማለት እዩ ሕጂ ኣበይ ብዘየገድስተን ዘድልያና ዶኩመንት ኩለን ምሳና ንሕዘን ንክእል ኣለና ንሓደ እሙን ሰብ ድበልና ከዓ ክነቅምጦ ክንክእል ኣለና ተኽኢልና እውን ስካን ጌርና ኣብ ኢሜይልና እውን ክነቅምጦ ክንክእል ኣለና ሽዑ ፎርዋርድ ክንገብሮ ስለንኽእል ብቀሊሉ ሕጂ እታ ሓንቲ ኣገዳሲት እዚኣ እታ ካልኣይቲ እዛ ምስ ምፍራም ትመፅእ ሕቶ እያ ማለት እዩ እዛ ከምዛ ንብላ ዘለና ሲ ምናልባሽ 2,000 ጥራሕ እንድሕር ወሲዶም ንካልእ ተገዲፎሞም ክፍርም ኢለ ካብቶም 2,000 ክኾን ክኸድ ብላ ተሓሳስባ ኣላ ኩሉ እዚኣ ቅንዕቲ ተሓሳስባ ብደገ ኮንካ ክትሪኣ ከለካ ግን እንታይ ኣማራፂ ኣሎ ከዓ ትርኢ ሽኩም ማለት እንታይ ኣማራፂ ኣሎ ምክንያቱ ቀደም እንታይ እዩ ንፈልጥ ኢና ሰባት ተሓቢኦም ይሰርሑ ድሕር ገለ እዋን ምሕረት ግበር ኣብታ ናይ ምሕረት ሽዑ ኢዶም ይሂቡ ኣብዚ ግን ምሕረት ዝበሃል ነገር የለን ምሕረት ዝበሃል ነገር የለን ማለት እንታይ ወረቐት ተዘይብልካ ተሓቢእካ ክትሰርሕ ኢኻ ኣብ ደገ ክትነብር ኢኻ ኩሉ እቲ ካብ መንግስቲ ዝግበረልካ ሓገዝ ክወስድዎ እዮም ማለት እዩ እቶም ቤኒፊት ክወስድዎ እዮም እታ ናይ ገዛ ክወስድዎ እዮም ወረቐትካ ትረክብ ዲኻ ትረክብን ኣይተፈለጠትን ስለዚ ወላ ናብ ዓዲ እንግሊዝ ተነበርካ ስኒ ስጋኻ ጥራሕ ብዛ ዓዲ እንግሊዝ ዘሎ እምበር ክሰርሕ ኣይትኽእል ኢኻ ናይ ስነ ኣእምሮ ናይ ካልእን ዝኾነ ቅሳነት የብልካ ማለት እዩ ሕጂ ከምዛ ሲሳይ ትብላ ደላ ናይ ግድን ኬድኩም ፈርሙ ክንብል ኣይንኽእልና ንሕና ኣይትፈርሙ ከዓ ክንብል ኣይንኽእልና ግን ተንሳዕቤነን እዚአን ምስ ፈረምካ እታ ዝኸፈት ነገር ትመፅእ እንታይ እያ ክሕዙካ ክእሉ እዮም ስለዝሓዙካ ከዓኒ ግድን ሩዋንዳ ትኸይድ ማለት ኣይኮነን ምናልባሽ ክንሳብ ንፅቡቕካ እውን ክኸውን ይኽእል እዩ መን ይፈልጥ ሕጂ በዚኣ እንድሕር ርኢናየን እዘን ከይዚ እዚአን ብጣዕሚ ኣገደስቲ መስለኒ ኣብዚኣ ተመርኪሱ ከዓ እቲ ሰበቲ ናቱ ዝኾነ ውሳነ ክወስድ እዩ ግን እታ ቀንዲ ኣነ ዝብላ ሰባት ኮንታክት ጌርካ ተንዘድልያካ ዶኩመንት ክትቦምኒ ተን ዶኩመንት ከዓ ዘኒ እዚአን ብጣዕሚ ኣገደስቲ የቀኒልና ሳምሰንካዊ ሲሳይ ሓፍቲ ኣብዚ ትውስለ እንተሎ ብፍላይ ከዓ ከምቲ ዘለዓልካዮ ሳምሰንጋ ፍናን ኦርጋናይዜሽን ማሕፀንን ብሓደ ኮይና ኣብ ንተሓባብረሉ ዘለና ሲ ናይ ብሓቂ በት ሓደ ወገን እዞም ኣሕዋትና እዚኦም ዕድለኛታት ኣቀድማ ኣቢለ ምስ ሲሳይ ዝብል ነይረ ናይ ብሓቂ ዕድለኛታት እዮም ኩሉ ዓይነት ዘለዋ ኣሕዋት እዮም ረኪቦም ዘለዎ ብዓይኒ ናይ ኢሚግሬሽን ኣድቫይስ ትህባ ናይ ሕክምና ናይ ገዛ ኮታስ ኩሉ ነገር ከምቲ ዝበልካዮ እውን ኣብዚ ክነዘኻኽሮም ነቶም ኣሕዋትና ኣብዚ ዝርኢና ዘለው ሓዊ ሓፍቲ ኣብዚ ዘይብልኩም ወይ ዓርኪ ኣጋይሽ ድመፁ ኣለው ክልተ ሰሙን ዝገበሩ ኣብዚ ናይ ኮመንት ሴክሽን እቲ ዋትሳፕ ግሩፕ እቲ ፎርም እውን ሸር ክንገብሮ ኢና ካልእ እውን እንድሕር ደኣ ናብቲ ናይ ሪፖርት ሰንተር ትኸዱ ኣለኹም ኮይንኩም ኣብቲ ግሩፕ ጆይን እንድሕር ጌርኩም ብፕራይቬት ናባና ናብ ሲሳይ ካልኦት ኣሕዋትና ኣለዋ እታ ናትኩም ናይ ሽምኩም ኮንፊደንሻሊቲ ሕልው ክኸውን ስለ ዘለዎ ብፕራይቬት ናባና እንድሕር ሰዲድኩሞ ምሳኹም ሰብ እንድሕር ከይዱ ወይ እውን ከም ዝበለቶ ቴሌፎን እውን ስለ ዝፍቀደልኩም ኣብቲ ዲቴንሽን ኮይንኩም ንሕና ናብ ዲቴንሽን ኣቲና ኣለና እንድሕር ኢልኩምና ንሕና ከዓ ናብቶም ጠበቃኹም ደው ኢልና ኢንፎርም ክንገብሮም ንኽእል ኢና እዚኣ ምክንያቱ ገሊኡ ሓድሽ ድመፀ ሰብ ሓዊ ዓርኪ ዘይብሉ ክኸውን ይኽእል ፅልምት ክብሎ ይኽእል እዩ እሞ ነዚኣ ከዘኻኽር ስለ ዝደለኹ እቲ ናይ ዋትሳፕ ግሩፕ ኣብ ኮመንት ሴክሽን ሸር ምስ ገበርናዮ ጆይን ግበሩ ኢኹም ብዙሓት ክሕግዙ ክኾን ዝኽእላ ኣሕዋት ስለ ዘለዋ ማለት እዩ ሲሳይ ሓፍቲ ይወስኸለያ እዚኣ ያ እዚ ናይ ፍናን ስራሕ ዘሎስ ብጣዕሚ ደስ ዝብለካ ብተፈላለየ ዓውዲ ስራሕ ከምቲ ዝበልክ ሰላመይ ሰብ ኣሎ ኩሉ ሰራሕተኛ እዩ ግን ከዓ ኩሉ ብሰመኖና እዩ ቮለንተሪ ኮይኑ በብተራ ሎሚ ከዲጃ ሓፍትና ውዒላ ነናቱ መዓት እንዳገበረሲ ብጣዕሚ ደስ ዝብል ሕብረት እዩ ዘሎ ሞ ነቶም ኣሕዋትና ከመደየ ከም ኣሕዋት ኮይና እቲ ድወሃብ ኢንፎርሜሽን እንዳተቐባበልካ
بحقنا دلو بلبي سراح دل سراحي ما بتعمل لعلي كان 500 سبي دل حنت جروب مليانة واتساب سنة بقال ايتي رومينا حفيتنا دلنا مو بزحات محواتنا دلو افتي جروب مو انفورميشن دوستو كم سلام كتب له لسنا حتى بوست بأمونة دلو confidentiality دلو كنت حاسلة دلو it's information بحركة كل مستودها بوتو دعاتو جن أبزو وانزين بدك علىنا بروفيشنال ዝኾነ መንገዲ ኮይኑ ገይርሃቦም ፍናን ብጣዕሚ ደስ ዝብል ስራሕ ናቶም ኢንፎርሜሽን ዶክተር ሳምሶን ዘለዎ ተሓጋጊዝካ እንዳተገበረ እዩ ዘሎ እሞ ነቶም ኣሕዋትና ናቶም ኢንፎርሜሽን ክገብሩ ሓንቲ ግን ኣሕዋታ ዘየድልኩ ኦፍኮርስ ከምቲ ክንመፆ ኢና ብዙሓት ኣሕዋትና ጠበቃ ዘየብሎም ኣለዉ ሕጂ ዝጭነቁ እሞ ኣነ ጠበቃ ዘየብለይ نماني خندر اللي ماني خري اللي كيزي اندحر آتي أب detention دبها الفتوتات اللوندي كيرفو كالي دبها لو استاتهم حجين نتم detention دا أكموت أبا علي بلوم إذا of course هفتني مهتن ويب سايت مولاني فنان مالو مثلني كلنا خابا بدك علينا نلوقص لدلنا تسب تتنا يبلون because قالو من قدي ولا خاط أبا because of course مستطاقت نبرو إذا خاا نتني كوشتنير تغطنير عمي في فورماتات قال لنا تمرات تصور رقة فرتب obviously بوزحات legal aid نبرو طبعات سلم خي قبولو قروي سو آخر فيديو وما تحجي تسل panic خوينو so of course تم طبعات ساعة نتي ab detention دلو لتاسك قنمي آخر هبوس لدلو مو intend تواهبهم obviously capacity قالو إذا تاسكاتن دعمته طبعا يبلين كبهالكاري so نتوم زي بلوم طبعات أجوه مقبل يدلي because قالو هذا mechanism كالوت محبرات بجحرت بتعمل بزحات محبرات مدلو ودي صراحة دلو نزني رواندا بيلين زيتات لحجوز دلو سدتني عتاتمو استقال لكم كبيرة الدلي بكذا دريزة الميكانيزم من قد يلو وسم ولا فا طبقات ذي بالكاملة يعني خير تستعي لإيه ولا تأثني طبقات لكم سيدة بالنا لإيه ماشي حاجة داسي هي عليك زبلو أعتزدوا للناس طبقاي بالليل انت يا تدبر زبل ولا مو زون هذا فاكتي مخري ምናልባት ብዛዕባ እቲ ሳዕቤናቱ እቲ ቀንዲ ዘፍርሖም ዘሎ ኣሕዋትና እቲ ሪፖርት ምግባር እቲ ሳዕቤን እንታይ እዩ ስለዘይፈልጦ እታ ምእሳር እታ ምስጓር ከምዚ ካብታ እንዳ ፖሊስ ምንጥል ኣቢሎም ንሩዋንዳ ዝሰዶም ኮይኑ እዩ ዝስምዖም ከም ተቐዲም ዳቢልክ ዝበልኩሞ ሲ ኣብኡ እውን ሲ ብዙሕ ነገር ከም ዘሎ ሕክምና ኣሎ ጠበቃታት ኣሎ ብዓብዪ እውን ሆም ኦፊስ ኣብኡ ከም ዘሎ ከምኡ እውን ነቲ ናቶም كيس هبهم وزنبرو درجة كم يبرابروي تمليسهم نخريبوا أو زي ون من البات نبتا كم بحدش مستخازي بالكايو ريت قص كايو استثمن كل صحة الدفاع انتهي تي حاجة ذات زجبر لهم اب detention مسأتو مجمرة أبزا سيسايز ولا تعمو سلامون دبلك كدقم زي ناي كلن زي ناي إرتويان ناي تشاريتن كالوت والكسباتن فنان مغتن رينبو كالوت زي ناي إريتران ومن نتورك بعد تدجا كل سبز قورو دلو حبابيرو نزوم سدتنياتات محقاز بطعم عابنا قريب زي ريكوبنايزتن قورو مكالعلم كاني توم سدتنياتات بتقالة متأمن كتقوملو تصبغي مخنياتو حاجز كرخو بخو اليوم مخرخ رخو بخو اليوم انتاي يقبر له من كيدو فريمي متصع له من كيدو فريمي متصن ون عبريتام كرخو بخو اليوم كوما حينت بزح تسفاقات سمع انا فريمي متصيجي ولا حنتي لنا بزي اخبلك اخلو قليل نجر يكونن قالت تترفه انت مورال مدققاف نجرات له تخليتي زناي طبقات ጉዳይ ዝበለታ ሲሳያ ምናልባሽ ምዝ ዘሎ ብዙሕ ናይ ስደተኛታት ሕጂ መዘሎ ጭንቀት ጠበቃታት ብጣዕሚ ቢዚ ከም ዝኾኑ ይርዳእኒ እዩ ብጣዕሚ ቢዚ ኮይኖም ኣለዉ ፍሉጥ እዩ ቀሊሉ ክትረክብ ኣይትኽእልኒ ሕጂ ኣብ ከምኡ ኩነታት ዳ እንታይ ኢና ክንገብር ዝበሃል ሕቶውን ዘንድ መለስክና ኣላ መጀመርያ ኣብዚ ዝበሃል ዘሎ ግሩፕ እንድሕር ኣትዮም ካልኦት ተረፈስ ኣፈናዊ ሓበሬታ ክረኽቡ ክእሉ እዮም እቲ ናይ ኢመርጀንሲ ዝበሃሉ ጠበቃታት ከምዚ ዓይነት እንድሕር መፂዎም እውን
እዞም ሓደ ጥብቃታት ናብ ከምኡ ክንሕግዝ ኢና ዝበሉ ከም በዓል ዊልሰን ሶሊሲተራስ በዓል ዱንካን ሉዊስ ሶሊሲተራት ኣለዉ እዞም ኬር ፎር ካሌስ ናይ ሩዋንዳን ካልኦት እውን እሶምን ብተኻእለ መጠን ሓገዝ ክነቢ ናብሉ ስለ ዘለዉ ናብኣቶም እውን ሪፈር ክኾኑ ይኽእሉ እዮም ካልእ ኣብቲ ዲቴንሽን እንድሕር ኣትኻ እንታይ ክህሉ ክእል ንዝብል ሕቶ ኢንፋክት ዲቴንሽን ፅቡቅ ኢልካ ተፀባበቀሉ ነገር የለን ናቱ ዝኾነ ሜንታል ፕሬዠር ኣለዎ ግን ሳምታይምስ ከዓኒ እቲ ሓደ ሰብ ክመፅእ ከሎ ዘይበፅሖ ሓበሬታ ወይ ዘይሃቦ ሓበሬታ ንክህብ ፅቡቅ ገይሩ ንክዛረቡን ዕድል ይፈጥረሉ እዩ ኣብቲ ሕማቅሲ ፅቡቅ ኣሎ እንድሕር ኢልና ንእሽተይ እንድሕር ረኪብናሉ ማለት እዩ ካልእ ምናልባሽ ምዝ ተተሓሒዙ ከልዕሎ ዝደሊ ነጥቢ እንድሕር ኣሎ ምስ ጠበቃታት እውን ክተሓሓዝ ዝኽእል እዩ እዚ ናይ ቋንቋ ሕፅረት ናይ ብሕልፊ ዞም ናትና ንዛረበሎም ኤርትራውያን ኢትዮጵያውያን ካልእ እውን ክኾኑ ይኽእሉ እዮም ትግርኛ ንዛረብ ስለ ዘለና ሕጂ እቶም ኤርትራውያን ኢትዮጵያውያን ማለት እዩ ናይ ቋንቋ ሕፅረት ስለ ዘሎ ንዝኾነ ነገር ዝገብርዎ ጠበቃ እንድሕር ረኪቦም ፅቡቅ እዩ መጀመርያ ምስ ጠበቃ ክዛረብ ተኢሎም ጠበቃ እንተዘይረኪቦም ከዓኒ ቁኑዕ ዝኾነ ፅቡቅ ከተርጉም ዝኽእል ተረኪቦም ፅቡቅ እዩ ምክንያቱ ሕጂ ሓደ ካብቲ ኣብዚ ናይ ዩኬ ክገብርዎ ዝደልዩ ዘለዉ እቲ ቮለንተሪ ምምላስ ዝበሃል ነገር ኣሎ ፈቲኻ ትምለስ እሞ ናይ 3,000 ፓውንድ እዩ ዝበሃል ኣሎ ቮለንተሪ ክትምለስ ትደሊ ዲኻ ክብልዎም ይኽእሉ እዮም እንታይ ከም ዝብልዎ ከይሰምዑ ሕራይ ኢሎም ክፍርሙ ይኽእሉ እዮም ሕጂ ክኸዱ ኣለዎም ዶ ክፍርሙ ኣለዎም ዶ ይኮነን ድሌቶም ተኮይኑ ፅቡቅ እዩ ግን ብዘይ ኣፍልጦ ከምኡ ዓይነት ነገራት ምእንታን ከይገብሩ ብዘይ ኣፍልጦ ካልእ ሓበሬታታት ዘየድሊ ወረቐታት ከይፍርሙ ንዝኾነ ዝፍርምዎ ወረቐት ንዝኾነ ዝህብዎ ሓበሬታ እንተኾነ ብጠበቃ ዝተማእከለ ተኮይኑ ፅቡቅ እዩ ጠበቃ ተዘየለ ከዓ ናይ ግድን ኢንተርፕሪተር ወይ ተርጓሚ ክህልዎም ፅቡቅ እዩ ንዝኾነ ነገር ዝገብርዎ ብደይ ዝተዘጊሮሞ ኣገዳሲ ምክንያቱ ዋንስ ወረቐት ምስ ፈረምካያ ፋይናል ክትከውን ስለትኽእል እዚኣ ሓንቲ ክዛረበላ ዝደሊ ማለት ናባኺ እወ ሶሪ በዚ እንዲኦም ዝድውለ ስለ ዘለዎ ሎም መዓንቲ ክብራት ተዓዘብትና ናይ ቴሌፎን መስመር የብልና ሎም መዓንቲ ናይ ሕተን መልስን ኮይኑ ኣብ ቀፃሊ ፓርቱ ኣብ ዝገበርናሉ ምናልባት ናይ ሕተን መልሲ ሎም ምሸት ግን ናይ ሰዓት መደብ ስለ ዝኾነት ፕሊዝ ቴሌፎን ኣይትደውሉ ኢኹም ከምቲ ዝበልካዮ ሳምሶም ሓወይ እንታይ ኢለ ከዘኻኽሮ ምደሊ ምናልባት ዝኾነ ፈርሙ ኣብ ዝበልዎም እንድሕር ደኣ ከንብቡ ወይ ክርድኦም እንድሕር ዘይክእል ኮይኑ ናባና ወይ ከዓ ናብቲ ጠበቆኦም ክዛረብ ደልየ ኣለኹ ክብሉ ክእል እዮም ብፍላይ ከዓ ድሓነይ ምናልባት ጠበቃ ትርጓሚ ዘይብሉ ፀንሕ ይኽእል ንዓና ግን እንድሕር ደው ኢሎምልና ኣብቲ ግሩፕቲ ጆይን እንድሕር ገይሮም ሲሳይ ኣላ ብዙሓት ኣሕዋትና ስለ ዘለዋ ክንሕግዞም ከም ንኽእል እውን ነዚኣ እውን ከዘኻኽረሎም ደሊ ምክንያቱ ኣይ ቲንክ ንሓደ ሓውና ከምኡ ኢሎም ኣይፍርምኒ ኢሉ ደው ኢሉልና ናብ ምሕረት ሓፍትና ኣይ ቲንክ ከም ዝርዳእኒ ሰው ከምኡ ምዃኑ ምስ ፈለጠት ተርጉማትሉ ፍርም ከም ዘይብሉ እውን ነጊራቶ ማለት እዩ ነዚኣ እውን ክነዘኻኽሮም ንደሊ ምክንያቱ ንሕናኡ ዘለና ንዕኦም ክነገልግል ንዕኦም ክንሕግዝ ኢና እሞ ኣጆኹም ከም ዘለና ኢሎም ክነዘኻኽሮም ስለ ዝደለኸ እቲ ኣፕሊኬሽን መፅሓፍ ብምንታይ ዓይነት ኢኖም ክፅሕፍዎ ዝኽእሉ ምናልባት ገሊኦም እንታይ ምትሕትታ ዘብሉ ከምዚ ኣይበልኩን ነይሮም ሕጂ ከምዚ እንድሕር ኢለሲ ከም ዘይእሙን ዶ ይኸውን ብዝብል እውን ሓደ ግዜ ምተሓሳሰብ ዘፍርሖም ነገር ኣሎ እሞ እስኪ ኣብዚኣ እንታይ ትምክርዎም ምክንያቱ ዳርጋ ድበዝሑ ዋላ 100% ክብል ይኽእል እየ ኣነ ነቲ መንእሰያትና ደጋጥሞም ሲ ሓደ ካብዚ ከትርፎም ዝኽእል እዩ ብፍላይ ብሊብያ ገይሮም ንዝመፁ ማለት እዮም ግን ብዝተፈላለየ ምክንያት ብዓብኡ ንስኹም ክትገልፅዎ ኢኹም ብዝተፈላለየ ምክንያት ካይነገሩ የብሉ ኣለዉ ሕጂ ከምዚ እንተበሉ ብምንታይ መርትዖ እዮም ክኣምንዎም ዝኽእሉ ክብሉ ይኽእል ድዮም ናባክ ሲሳይ ከምዚ ንፈልጦ ተፈላለየ ስቴፓት ኣለዎ ኣሳይለም ኣቕላ ክትሓትት ማለት እዩ እታ መጀመርያ እግርካ ክትረግፅ ከላ ኣብ ዓዲ እንግሊዝ መጀመርያ ዝግበር እቲ ፊንገርፕሪንትን ስክሪኒንግ ኢንተርቪው ዝበሃል ማለት እዩ እታ መጀመርያ ኢንተርቪው ትግበር ተወሳ ሕጂ እታ ዝሓፀረትን ኣገዳሲ ዝኾነ ሕቶታት ዘለዎኣ ማለት እዩ
ብዛዕባ ናትካ ዲቴል ምስኡ ከዓ ብዛዕባ ስድራኻ ብዛዕባ ካበይ መፂኻ መበቆልካ ዓድኻ እዚታት ትሕትቶ ዝተፈላለዩ ከዓ ኣገደስቲ ዝኾና ሕቶታት ኣለዋ እቲ ናትካ ጆርኒ ዝመፃኻዮ እቲ መንገዲ ድሓለፍካ ኣብታ ዓድኻ ካብ ኤርትራ ብዙሕ ኢልካ ኣብ እንግሊዝ ኣይኣተኻ ገሊኡ ዓመት 3 ወርሒ ዝወሰደ ክኸውን ይኽእል እዩ ገሊኡ ከዓ 10 ዓመት ዝወሰደ ክኸውን ይኽእል እዩ ንዓዲ እንግሊዝ ክበፅሕ እታ ጆርኒ እሳ ናይ ባዕላ ታሪክ ኣላታ ሞ ትሕተት ኢኻ ስቴፕ ካብ መዓስ ወፂኻ ዓድኻ ቤን ዓዲ ረጊፅካ መፂኻ እዚታት ዝበሃል ነገራት ኣለዉ እዚአን ኣገደስቲ እየን እንተታብቲ መንገድካ ክትመፅእ ከለካ ብዙሓት ነገር ደጋጥመካ ነገር ስለ ዘሎ ክትሰግሮ የብልካ ኣገዳሲ እዩ ንዕና ክመስለና ክእል እዩ ቢካዝ ካብ ሞት ወፅአ ካብ ሰሓረ ወፅአ ሞ ትብሎ ነገራት ከም ወዲ ሰብ ኣሎ ግን ከዓ እተናኡ ደጋጠመካ ክኸውን ይኽእል እዩ መጭወይቲ ክኸውን ይኽእል እዩ ስማግሊንግ ክኸውን ይኽእል እዩ ዘመናዊ ባርነት ክኸውን ይኽእል እዩ ዓመፅ ኣብ ደቂ ኣንስትዮ ሰብኡታ ወዳት ኣብ ቆልዑ ዝተፈላለየ ናይ ወዲ ሰብ ፀገም ከጋጥም ይኽእል እዩ ባዕልካ ዊትነስ ዝገበርካዮ ከዓ ትቐተል ድዩ ክህረም ድዩ ክጠንቀቅ ድዩ ክትሪኦ ደጋጥመካ ክህሉ ይኽእል ከም ወዲ ሰብ ኣብ መንገድካ ሞ እዚኣታ ጆርኒ እዚኣ ኣገዳሲት እያ ክትነፅሕ ኣብታ ስክሪኒንግ ኢንተርቪው ምስኡ ከዓ እንታይ ኣጋጢምካ ዓድካ ኣሎ ሕቶ እዚአን ግን ከዓ ሓደ ነገር ክርዳእና ዘለዎ ኣብታ ስክሪኒንግ ኢንተርቪው ትገብረላ እዋን ብመርከብ ዲካ ብሎሪ ዲካ ነፍስኻ ሂወትካ ሒርካ ኢኻ ተኣቱ ዘለካ እዚ ኩሉ ንክትነግር ዓቕሚ ክህልወካ ደይህልወካን ከመይ ኢኻ ኣቲኻ ይውስኑ እዩ ክትርስዕን ከይኮነ ከይተረዳእካ ክትሓልፎም ትኽእል ኢኻ ነቲ ሕቶታት ኣይነገርኩማ ስክሪኒንግ ኢልካ ክትጭነቕ ኢኻ ኦፍኮርስ ካልእቲ ስቴፕ ኣለሃካ ጠበቓ ረኺብካ ስቴትመንት ትገብረሉ እዋን ኣሎ ኣብታ ስቴትመንት ናትካ ሂወት ታሪክካ እንታይ ኣጋጢምካ ተሓተሉን ተፅሒፈሉን ተርጓሚ ኮንካ ክወስድ ይኽእል 2 ሰዓት ክወስድ ይኽእል 3 ሰዓት እጃዘመትክ ክኸውን ይኽእል 10 ገፅ ክኸውን ይኽእል 20 ሂወት ታሪክካ እዩ እንታይ ኣጋጢምካ ብዲቴል ኦብቪስሊ ከምዚ ንሪኦ ዘለና ብዙሕ ተርጎምቲ ኮይኖም ድዮም ወይ ገለ ዘታርፉካ ኣለዉ ኦፍኮርስ ሕጂ እንድሕር ተጨውየ ነይረ ኢልካ ናይ ናሽናል ሬፈራል ሜካኒዝም ኤንኣርኤም ዝበሃሉሎም ናብኡ ሪፈር ይገብሩካ እዮም እሳቶም ከዓ እንታይ ኣጋጢምካ እዚታት ኢሎም ስፖርት ዝገብሩልካ ማሕበራት ኣለዉ እዚ ናይ መንግስቲ ናይ ገቨርንመንት ማሕበር እዩ እዚአን ተደይልካ ዘነፍሪ ክሰደካ እቲ ንሕና እሕፅር ክነብሎ ንደሊ ምስኡ ከዓ ታሪክና ዓብይ ሻንጣ ሙሉእ ዘለዎ ይምላእ ይብዛሕ ይጃዘማ ክትነግር ኣለካ obviously ድሕራይካ ኣብ ስቴትመንት ከዓ ተደይ ተፃሒፉካ ኣብ ኢንተርቪው ክትፅዋዕ ከለካ ከዓ ነርካ ሳልሳይ ዕድል እዚኣ ሕጂ ኣሰነፊጋ ዘላ ካብ ኢንተርቪው ተፀዊዕካሲ ንዕቑባ መሕተቲካ ትነግረላ እሞ እንታይ ኣጋጢምካ እሳ ተላዒላሃና ኣላ ምዝ ነይ ሩዋንዳ ቤት ግን 2 ስቴፕ ኣሎ ኦፍኮርስ ኣብ መጀመርያ ንፈልጥ ኢና ብኸመይ ተኣቱ ክፅግመካ ክእል እዩ ክትነግር ዘይትኽእለሉ ሓሚምካ ዲካ ፔንት ኮንካ ዲካ ዋቴቨር ግን ኣብታ ስቴትመንት ግዜና ወሲድና ኦፍኮርስ ቁርብተይ ተንፊስና ኣለና ሆቴል ድና ኣቲና ገዛ ሓሲብና እቲ ዘገድስ እቲ ተርጓማይ ክነግረልካ እዩ ዘለዎ ድሕራይ ክንመፅኡ ኢና ድሓነይ ግን ኣገዳሲ እዩ ተጨዊና ተሃሪምና ተቐጥቂጥና ኣብ ኤርትራ ጥራሕ ከይኮነ ኣብ መንገዲ ዘጋጠመና ኣብ ሱዳን ኣብ ሰሓራ ሊብያ ፈረንሳይ ኢታሊ ወሰነ ክንመፅእ ከለና ንዓዲ እንግሊዝ እቲ ጆርኒ ንፈልጦ ኢና ኣነ ክብል ዝደሊ ካብ መጀመርያ ክትዘለካ ትኽኢላ ኣይነገርኩን ኣይገበርኩን ክትብስ ካልኣይካ ሕቶ ኣላታ ስድራ ኣለካ ሕዋት ሓፍቲ ሓወቦሓትነ ሰበይቲ ቆልዓ ትበሃሉ ሕቶም ኣሎ የሎምኹም ኦፍኮርስ ክትብል ኣለካ ሓንሳእ ንዘላ ኢና እዚኣ ብተፈላለየ ምክንያት ወላ እኳ ተደይ ዘርዘርናዮ ኣይትነግርኒ ኢኻ ኣገዳሲ እዩ ክትነግር ንዕን ስድራ ስለ ዘለውካ ይኽኣለካ ደብል ሕጊ የለን ኣብቲ ናይ ኣሳሎም ስፖርት ስለዝኾነ እዚአን ሳምሶም ከዓ ክውስቲ ከለ እዩ እተን 2 ስቴፕ ነግረን ሳልሰይቲ ተነፊጋሃኒ ኣደላ ኢንተርቪው ማለት እዩ ቢካዝ ኣብ ኢንተርቪው ከዓ ሞር ክትነግር ስለትኽእል እሳ ኣብዛ እዋን እዚኣ ተላዒላ ኣላ ግን ኣብታ ካልአይቲ ኣገዳሲታ ስቴትመንት ግን ከዓ ኣብ ዲቴንሽን ተኣቲኻ ኣጌን ኣብኡ ከዓ ተጠበቓ ከም ብሓድሽ ስቴትመንት ክወስድ ስለዝኾነ ዝተረፈ ተድሊካ ክትውስኽ ትኽእል ኢኻ ክብል ዘል ታንኪ ሶሪ ኣነ ብሕያት ሳምሶም ሓወስ ሲሳይ ዳርጋ ፅቡቅ ጌራ ስለዝገለፀቶ ብዙሕ ድውስኮ የብሉኒ ግን እታ ስክሪኒን ኢንተርቪው ወታ ናይ መጀመርያ ኢንተርቪው ንብላ ብጣዕሚ ኣገዳሲት ኢንተርቪው እያ
ምክንያቱ መጀመርያ ምን ምዃንካ ስለትነግሮም ካበይ መፂኻ ቤን መፂኻ ገለመላይ ሓደ 6 ዝኾና ኣገደስቲ ክፋላት ኣለዋ። ቀዳማይ ክፋል ናትካ ውልቃዊ ታሪክ ወይ ፐርሰናል ሂስትሪ ዝብልዎ ወይ ፐርሰናል ኢንፎርሜሽን ዝብልዎ መን ኢኻ ሓወለካ ደብ ዓዲ እንግሊዝ ቤን መፂኻ ዜግነትካ መዓዝ ተወሊድካ ገለመለ ዝበሃል እዚ ብዙሕ ግዜ ዘየካትዕ ነገር እዩ ማለት እዩ። ኣብ ገለገለ በርዝደይ ናተይ ብጌጋ ፅሒፈዮ ዕለት ገለ ዝበሃል ትሰሚዕ ኢኻ ኣብዚ ግን እቲ ዳሕን ዝኾነ ኢንፎርሜሽን ትወስድሉ እዮም ማለት እዩ። ኣብ ገለ ቤተሰቦም ዘግድልዎ ነገራት ኣሎ ግን ኣገዳሲ ቤተሰብ ተለካ ክትውስኾ ክትፅሕፎ እታ ካልአይቲ እታ ትራቨል ሂስትሪ ትበሃል እያ ማለት እዩ። እታ ትራቨል ሂስትሪ ከዓኒ ካበይ መፂኻ ቤን ሓሊፍካ መዓስ ኣበይ ኣቲኻ ሱዳን መዓስ በፂሕካ ብኢትዮጵያ እንተኮይኑ መዓስ ኣብ ሊብያ መዓስ መፂኻ ኣብ ሊብያ እንታይ ኣጋጢሙካ ገለ ትበሃል እታ ትራቨል ሂስትሪ እዚኣ ብጣዕሚ ኣገዳሲት እያ። ወላ ሕጂ ምናልባሽ ድሓር ንሪኦ ንኸውን ነዚ ናይ ሩዋንዳ ከይዝ ዝበሃል ክማጎቶ ክእል እየ እንድሕር ኢልካ ሓንቲ ካብታ መሟገቲ ነጥቢ እታ ትራቨል ሂስትሪ ንብላ እያ ማለት እዩ። ብሊብያ እንድሕር ሓሊፍካ ሓደጋ እንድሕር ኣጋጢሙካ ወይ ከዓ ኣጋጣሚ ሩዋንዳ በፂሕካ እንድሕር ነርካ ኣብ ሩዋንዳ በፂሕካ ይመቸአካ እንተ ዓዲ ሕማቅ ኮይኑ ተጋፊዕካ እንድሕር ወፂእካ ኣነ ዝተረጋፍዐ ኩላ ዓዲ ዳ እንታይ ክትገብሩ ካልኣይ ግዜ ክመልሱኒ ይፈልጣ እኳ ሪአያ እኳ ተልካስኒ ምክንያት ሒዝካ መፂኻ ኣለካ ሕጂ እታ ትራቨል ሂስትሪ ንብላ ተኻልአይቲ እውን ብጣዕሚ ኣገዳሲት ስለዝኾነት ክትሓልፍ ዘይብላ እያ። እታ ሳልሰይቲ እታ ሄልዝ ትበሃል እያ ብዛዕባ ጥዕናኻ ኩሉ ግዜ እዮም ዝሓቱ ከመይ ጥዕናኻ ሜንታል ሄልዝካ እንታይ ኣጋጢሙካ ጭንቀት ዶ ገለ ዶ እዚ እውን ሓደ ካብቲ ኣገዳሲ መብዛሕቲ ግዜ ንሕና ኣብ ሓበሻ ብፍላይ ኣብ ኤርትራውያን ኣብ ሓበሻ ብሓፈሻ ብኤርትራውያን ከዓ ብፍላይ ኮይኑ ይስማዓኒ ናይ ሜንታል ሄልዝ እሹ ክትለዓል ኣይንደልያና ምክንያቱ ፅሉል ኮይኑ እዩ ዝስማዓና ግን ሓከም ኖርማል ሕማል ወሲድና እንድሕር ከምኡ ጭንቀት ኣጋጥመና ነይሩ እንድሕር ኣማኺርናዮ እንድሕር ነጊርናዮ ሞር ሓኪም ክንረክብ ንኽእል ሞር ናትና ከይዛትን ክዳናጎ ይኽእል እዩ ክንፈጥሮ ኣለና ክንጥሽሻ ኣለና ማለት ኣይኮነን ግን እቲ ዘሎ ከም ዘሎ ጌርና ክንነግሮም ፅቡቅ እዩ። ድሓር ካልእ እዚ ናይ ቤተሰብ ዝበሃል ወይቲ ቤዝስ ፎር ክሌም ከዓ ትብሎ ኣላ እታ ስክሪኒን ኣላ ስለምንታይ ኢኻ ዕቑባ ክትሓትት ደሊኻ ትበሃል ሕቶ እዚኣ እታ ብዙሕ ግዜ ትቀያየር ሕጂ ሰላሚና ካብቲ ዘለዓልክዮ ገሊኦም ኣነ ዝሓትት ደለኹ ከምዚ ስለዝኾንኩ ኣቦይ ከምዚ ሞይቱ በዚ በግልግሎት ነይረ በዚ ነይረ ገለ ኢሎም ክብሉ ፀንሑ ሽዑ ኣብኡ ሽፍት ይገብሩ እዮም ብዙሕ ግዜ እቲ ምቅይያራት መዓር ክንደይ ምቅይያራት ትገብር ኣለካ ብጣዕሚ ኣገዳሲ እዩ። ገለ ሰብ ካብቲ ኣፀሓሕፋ ክጋገ ክእል እዩ ገለ ሰብ ከዓ ምናልባሽ እዚኣ ዶ ሞር ወይት ኣለዋ ዝብል ክፅዕፍ ክእል እዩ ክልቲኣቱ ግን ኣጋጢምዎ ክኸውን ይኽእል እንዲ ክልቲኣቱ ከም ዘለዎ እንተፀሓፎ ፅቡቅ እዩ። ኣብዛ ቤዝስ ፎር ክሌም ወይ ንምንታይ ኢኻ ዕቑባ ትሓትት ዘለካ ትበሃል እዚኣ ሰባት ብዕምቀት ክርድእዋን ብዕምቀት ክፈልጥዋ ዘለዎም ምክንያቱ ዘሞር ኣብዚ የድሊ ዝፀሓፍካ ዘሞር እቲ ናትካ ኬዝ ዲስኳሊፋይ ክገብሮ ክእል ምክንያቱ ኮንፍሊክት ይፈጥር እዩ እቲ ዘየሎ ነገር ፍለጥ እዩ። ድሓር ክርዳእና ዘለዎ ዓዲ እንግሊዝ ብዛዕባ ኤርትራን ከባቢኡን ብዙሕ እንድፈልጡ ስለዚ ኣብቲ ዘሎ ኮንቴክስት ኣቲኻ እንተፀሓፍካ ፅቡቅ እዩ እንተዘይኮይና ኣብ ማእከል ኣስመራ ኣብ ገዛና ወታደራት መፅኦም ኣቦይ ጠረግ ጠረግ ኣቢሎሞ ረሽኖሞ ገለ እንድሕር ኢልካ ኢስ ኦብቪየስ ዓዲ እንግሊዝ ኣብ ኣስመራ ከምኣ ተጋጢማ ድያ ቤንተን እያ ገለስ ዝጠፍኦም ኣይኮነን ሕጂ እቲ ናትና ኬዝ ቁርብ ተመሳሳሊ ክንገብሮ እውን ፅቡቅ እዩ ወይ ከም ዘለዎ ክነቅርቦ ፅቡቅ እዩ። ክልተ ነገር ክጠቕስን ዝደሊ ኤርትራውያን ወይ ኣባላትና ኬዝ ብብዝሒ ዕቑባ ዝሓትለን እታ ናይ ፖለቲካ ኬዝ እያ እታ ካልአይቲ ከዓ እታ ናይ ሃይማኖት ኬዝ እያ እዘን ክልተ ኬዛት ከዓኒ ከም ዘለወን ገይሮም እንድሕር ዓሪቦመን ኣብኡ ሽግር ዘለዎም ኮይኑ ኣይስማዓንን እዩ ከመይ ገይሮም ኣብቲ ካልእ ሙሉእ ሓበሬታ ከብለዎም ከምዚ ሲሳይ ዝበለቶ ዘጋጥሞም ናይ ሂማን ትራፊኪን ወይ ኣብ ሊብያ ዘጋጥሞም ናይ ሰምሰርቲ ዘጋጥሞም ናይ ሜንታል ሄልዝ ነገራት እዚ ጥራሕ ብግቡእ ክገልፅዎ ኣለዎም ስለዚ በዚኣ ተሓሊፍና ያክል ትመስለኒ ኣርሕያ ከውን እያ ነው ናኖ ብጣዕሚ ፅቡቅ ጌርካ እምበር ገሊፅካዮ ቴንክዩ እስከ ናብቲ እትዮም ዝስደዱ ወይ ኣብ ሪስክ ዘለው ኢልና ተዛሪብና ነቶም ክተርፉ ዝኽእሉ ዝበሃል ዘለኸ እንታይ እንታይ ኢሎም ዝተሃቢኦም
ምናልባት ክሊር ክገብራ ንሕክነ ሪስክ ዘለውን ወይ ኤክስክሉድድ ካብዚ ዝመፂ ዘሎ ናይ ሩዋንዳ ሕግሲ ክተርፉ ይኽእሉ እዮም ዝበሃሉ ሰባት እንታይ ዘማሉ እዮም? ተረዳይክ እንድሕር ኣለኹ ሰላሚና እዞም ወረቐት መፂኦም ነቲ ወረቐት ተኻቲዖም ተማጊቶም ክተርፉ ዝኽእሉ ዓይነት ሰባት ይኽተለ ሕጂ እዚ ናይ ሩዋንዳ ሕጊ ብኣልማማ እንድዩ መፂ ዘሎ ግን ካብዚ ብኣልማማ መፂ ዘሎ ተኻቲዕካ ትተርፍ ዲኻ ዝበሃል ሕቶ እዩ ማለት እዩ ተን ሉፕሆላት ተን ክፍተታት ዝበሃላ እንድሕር ኣለዋ ምክንያቱ እዛ ናይ ኢሚግሬሽን ናይ ኢሌጋል ኢሚግሬሽን ኣክት ናይ ጁላይ ወይ ወርሒ 7 2023 እንድወፀት ንኩሉ ብኣልማማ ካብ ውሕስ ዓዲ ሰጊሩ ዝመፀ ክንሰጎ ኣለና ወይ ኣብኡ ክንመልሶ ኣለና ወይ ኣብ ሳልሳይ ሃገር ክንመልሶ ኣለና እዮም ዝብሉ ግን ገለገለ ከዓኒ ክፍተታት ክህሉ ይኽእል እዩ ምስ ዝግበር ዘሎ ካምፔይን ምስ ናይ ዝዓዲ ሕጋዊ ኩነታት ርኢኻ ወላ እኳ ኣብቲ ቀዳማይ ደረጃ ከትርፈየ ሙሉእ ብሙሉእ ተዘይበልካ ክድንጉ ትኽእል እሞ ምናልባሽ ኮታ መሊኡ እውን ክትተርፍ ትኽእል ኢኻ ኢልና እንብሎ ነገራት ኣለዉ ሓደ ከምዚ ዝበልናዮ ዓንቲ ወይ ቆልዓ እንድሕር ኣለዎ ሓደ ሰብ ኣይከድን ቆልዓ እንድሕር ኣለዎ ቆልዑ ገዲፉ ክኸይድ ስለ ዘይክእል እሳ ከም ሓንቲ ከይዝ ክንሪኣ ንኽእል ኢና ካልእ እዚ ናይ ቪክቲም ዝኾነ ናይ ሂውማን ትራፊኪንግ ወይ ከዓኒ ናይ ራንሰም እዚ ናብ ሊብያ ዘጋጥሞም ሽግራት ኣሕዋትና ኣዋልዶም ናይ ከምኡ ተጠቃዐ እንድሕር ነይሩ እንድሕር ተኣሲሩ ነይሩ እንድሕር ተሳቂዩ ብሰምፀርቲ እንድሕር ብዙሕ ግፍዕታት ወሪድዎ እዚ ንምምላስ ጥራሕ ዘይኮነ ወላ ኣብ ዲቴንሽን ንኽኣቱ እውን ከምኡ ዓይነት ነገራት ከምፅኣሉ ስለ ዝኽእል እቲ ዝተሓተ ዕድል ኣለዎ ተባሂሉ ብብዙሓት ስለ ጠበቃታት ዝወፅሉ ብዙሓት ትካላት ስለ ኣብኡ ካምፔይን ዝገብሩ እሶም ከምኡ ዓይነት ነገራት እውን ናይ ምትራፍ ተኽእሎ ኣለዎም ሙሉእ ብሙሉእ እኳ ተዘይብልና ጉዳዮም ክጓተት ብድሕሪት ክፀንሑ ናይ ግባይ ዕድል ክወሃቦም ዝለዓለ ተኽእሎ ኣለዎ ስለዚ ከምኡ ዓይነት ከይድ ዘለዎም ፅቡቅ ሓበሬታ ክህቡ ሓጋዚ ፅቡቅ ነገራት እዩ ማለት እዩ ካልእ ዝኾነ ናይ ሕማማት ሽግር ዘለዎ ሰብ ሕማማቱ እንድሕር ኣሎ ብትክክል ክነግር ሓበሬታ ክህብ ብኡ መጠን ከዓኒ ግቡእ ኣገልግሎት እውን ክረክብ ስለ ዝኽእል ምስኡ ተተሓሒዙ እውን ጉዳዩ ክጓተት ስለ ዝኽእል እሱ ፅቡቅ እዩ ብፍላይ ግን ንሩዋንዳ ክኸይድ ምክንያት ከይከይድ ምክንያት ኣለኒ ንኣብነት ከምዚ ዝበልኩ ሩዋንዳ ኣነ ብሩዋንዳ ገይረ ሓሊፈ ሩዋንዳ ፈልጣየ ኣብ ሩዋንዳ ርእሱ ዝኻኣለ ዓመፅ በፂሕኒ እዩ ካብታ ኣነ ክኸዶ ዘይደላ ሃገር ኢትዮጵያ ወይ ኤርትራ እንድሕር ኢልና ካብኡ ዝፍለ ነገር ኣይኮነን እናዓይሉ ምክንያት እንድሕር ኣለዎ ስለምንታይ ሩዋንዳ ክኸይድ ኣይደልን እሱ እውን ንባዕሉ ናቱ ዝኾነ ሞጎቶ ከምፅእ ይኽእል እዩ ናቱ ዝኾነ ከዓኒ ሓሳባት ኣምፅኡ ክተርፍ ይኽእል እዩ ምክንያቱ ክሳብ ሕጂ ወላ ሩዋንዳ ውሕስቲ ሃገር ተተባሃለ ብቁፅሮም ውሕድ ኣኹን እምበር ኣብ ዓዲ እንግሊዝ ዕቑባ ዝወስዱ ደቂ ሩዋንዳ ኣለዉ እዚ ከይዚ እዚ እውን እንታይ እዩ ርኢና እሱ እውን ሓደ እንታይ ዓይነት ጃስቲፊኬሽን ክነምፅሉ ኢልና ኣብ መፃኢ ክነቕርቦ ኢና ምናልባሽ ክሪኦ ፍትና ኣለኹ ብምንታይ እዮም ኣብዚ ዕቑባ ዝወስዱ ዘለዉ ደቂ ሩዋንዳ እሱ ከዓኒ ከም ሓደ ከይስ ክኸውን ይኽእል እዩ ንመሟገቲ ኔክስት ግን ብሓፈሻ ዘን 3 ወይ 4 ነጥቢ ክጠቅስ ይኽእል ሲሳቅ ዓስር ያ ዘነብቱ ክላላ ካልኦት ሳንቶን ኩሉ ኢልካዮ እንዲኻ ቁርብተይ ክጠቕጠላ ደለ ዘለኹ ናይ ሓታ ናይ ጥዕና ማለት እዩ ሓደ ወዲ ሰብ እንድሕር ንኣእምራዊ ወይ ኣካላዊ እሞ ኤቪደንስ ዘለዎ ሰብ ክኸውን ይኽእል እዩ ንኣእምራዊ እሞ ብከዚ እቲ መንገዲ ወረዲ ደምፅኦም ነገር ክኸውን ይኽእል እንድዩ ብሕክምና ተወክተ ተኮይኑ ሕክምና ይረኣይ ተኮይኑ ካውንስሊንግ ድዩ ወይ ሳይኮቴራፒ ድዩ ዝኾነ ነገራት ነደካሙት ተቐባልነት ዘለዎ ብሕክምና ኣብ ዓዲ እንግሊዝ ክረኣይ ተኮይኑ ተፀኒሑ ዘናብቲ እቲ ኤቪደንስ ስለ ዘለዎ ደን ሓጋዚ ዝኾኖ ማለት እዩ ካልኣይቲ ከዓ እታ ናይ ፋሚሊያን ፕራይቬት ላይፍ ድብልዋ ከዓ ኣላ ስድራ ኣለካ ድዩ ሓዊ ሓፍቲ ተቃሓቡ ኣትንበት ቀረባ ናይ ደም ስጋ ናይ ስጋ ቤተሰብ ድኾነ ተድዮም ኦብቪስሊ ክትኣቱ ከሎ ሓንሳ የብለይን ትብል ኢኻ ግን ከዓ ከሊካ ክትብል ኣገዳሲ እዩ ከዘሳ ትብል ናይ ፋሚሊያን ፕራይቬት ላይፍ ትበሃል ነገር ኣገዳሲታ ቢኮቶም ቤተሰብካ ከማኻ መፅም ዕቑባ ሓቲቶም ዕቑቦም ዝተቐበሉ ክኾኑ ይኽእሉ እንድዮም ሓጋዚታ እዚኣ ከዓ ብዙሕ ሰብ ሕጂ ዝፈርሓ ከመይ ገለ ምስኡ ክነብር ይኽእለኒ ድዩ ዝበሃል ዘረባታት ኣሎ እዚ ከዓ ብዙሕ ተዛሪብናሉ ኢና ሓደ ወዲ ሰብ ድሕሪ ዕቑባ ሓቲቱ ኣነ ገዛኹም ኣይደለኒ ምስ ትግራይ ክነብር ይኽእል እየ ዝብል ተኮይኑ ፀገም የብሉን እቲ ፋይናንሻል ሰፖርት ይህቡኻ
مس صدرخات نبر تخيل حدتا private and family life ثاني مس صدرخات اللكا نابرا you know evidence تقبر على بس نبر تلقى مس تساب مالتي أبغى نبر على أو بقى لو سبعي كحون في العرق كحون في relationship دلكا سب كحون في إلما ولا تديلكم after statementكم دي ويا after detention متأكدكم دي whatever وين تبغى أدو استقلني الكادي تسقط على اللوجو بس تاني تعنا قنت أقدر because بزحات من إسيات مزيوم الجي بي كواي مزقبون يوم نحكم منا أيريون يوم نيتعنوا ما يقبرون يوم exampleات لنا نعين ذي نيزن ذي كله ومسي ديتا فلت اللممو الجزء نزل نتبلو نقرات خينو نحر نحكم كاتب أيكون كاتب ملالس تكون of course فلت أنا تفتعم كبيد عاد إنجليز جن نحر طريقة وطراتات تحسسكم كا at the end of the day مثلا حدا جي بي خسمعك ولا عسرت يوم تأبيها سو أقدر يو نحم نتعناها نورا غسل كاخي كونتي نتنوع على ثاني تعناها أقدر فيه راح نقول سرع دخونه you know حقوس دخونه هيوت نخد نربط سخنكا تنيسن عمرا ودي فيزيكال تعناها كتر رأي كتر إلى لك مرهاني كتر أخبرلون من قد دخلت عريلون أقدر فيه دحرايكا ورا غتمت الكاديو تقبلهم خادم خمسة بالقوة هو تحت مرة تسأل بدي حدا تجمع إذا كنت بوينت بتاع ما قدرت يعني فاميلي obviously أصلا فناندو قبل ما هتندو تو information سلادلو تمريت كن كستمعوا سلا تقولوا تقعد لنا سمعنا بخمي خيرنا حتى بخمي خيرنا بدي تجمع يقولون you know عندهم كل تحت هو تلهم تي وتعيشاتهم تكونوا سلهم دلهم ما أسقطهم كأمس فاميلكم قاتكونوا أبي لك لا تباهاكم تنبرو تتنقل كأت عشان مقابل حفتها مانشستر قال لندن على خاب هوتيل يوصل له يأكل له لا تتنقل حفتها بحان تأتكمكم يتحاشى مثلنا أنا thank you Thank you. بس ياكو سخلا نعملت بزحات ون يحطنا عندي ما تقولوا حوا حبت بيتسر زي باللي كده انتاي بالكورس تنايت عنا إلكم بلاي زقونا نقدر نزقات ومسك كاي ترى ناتو ባህልና ድዩ ሃይማኖትና ድዩ ነዚታት ነገራት ኣይተባብዓና ንኽን ንዛረብ ኣብ እስያ ክስኻን ትሕር ኮይነ ግን ምፅእ ምስ በልካ ኣብዚ ቋንቋ ምጅማር ዝኾነ ዓይነት ናይ ግብረሰናይ ዘለዎን ማሕበረከማት እንድሕር ኣለዎ ከዓ ቮለንተሪ ወለንተኛ ኮይንካ ኣብኡ ኣቲኻ እዚ እውን ሓደ ካብቲ ኣኼባር ዝገበርናሉ ምስ ሓደ ጠብቃሲ ሒዝታት እውን ነቲኦም ስደተኛታት ከም ዝጠቕሞም ልክዕ ከምቲ ፕራይቬት ላይፍ ኣብዛ ዓዲ እውን ወሃሃዶ ከም ዘለው ላማመዶ ከም ዘለው እቶም ደስርሕዎም ዘለው ወለንተኛታት እዚ ምሳና ሰርሕ ኣለኢሎም እውን ናይ ሰፖርት ሌተር ክህብዎም ከም ዝኽእሉ እውን ሓደ ካብቲ ነዚኣ ከዘኻኽር እደሊ ማለት እዩ እስከ ንምጥቕላል ኮና ደርጋ ጊዜና እንዳወዳእና ኢና እዚ ብዙሕ ጊዜቲ ናብ ዲቴንሽን ምስኣተና ድሕግዙና እቶም ቀንዲ ድሕግዙ ማሕበረከማት ዝበሃላ ፍናን ማህፀን እኳ ናይ ቋንቋ ምዛረብ ኮነ ካልኦት ዝበሃላት ኣስማተን እንድሕር ኣለኩም ኮይኖም ወይ ከዓ ከም ዓይነት ፖስተር እንድሕር ኣለካ ኮይኖም ዶክተር ሳምሶን እስከን ሰንሸር ግበሮሞ ናብ ታሪክና ዘሎ ነገር ክነብት መደብና ክንውድእ ሰላም ኢና ንሪኦን ኣለና ሴን yes እዚኦም ገለ ካብቲ ናብዚ ኩነታት ዘሎ ዝሕግዙ ዘለዉ ትካላት እዮም ዲቴንሽን ኣክሽን ብዛዕባ ዲቴንሽን ወይ ምድጋም ነገር እንድሕር መፅኡ ክንድውለሎም ንኽእል ኢና ቴሌፎኖም ኣለዉ እዚ ሶኣስ ዲቴንሽን ሰንተር ዝበሃሉ እውን ኣለዉ እዚኦም ቤይል ፎር ኢሚግሬሽን ዲቴይኒ ዝበሃሉ ምናልባሽ እንድሕር ናይ ምድጓን ነገራት እንድሕር መፅኡ ብዛዕባ እዚ ኩነታት ሓገዝ ክህቡና ክእሉ እዮም እንተወይ እውን ሲሳይ ተቐየሳቶ ነይራ ኬር ፎር ካሊስ ሩዋንዳ ዝበሃል ኣለዉ ኣብዚ ናይ ሩዋንዳ ኬዝ ብፍላይ ኣጥቢቆም ዘለው ካልእ እውን እቲ ብዙሕ ግዜ እዚ ጆይንት ኮንስል ፎር ዘ ዌልፌር ኦፍ ኢሚግራንት ዝበሃሉ እውን ኣለዉ ኣብ ጉዳይ ጠበቃታት ብዙሕ ግዜ ኣሰካፊ ዝኾነ ነገር ንሰማዕ ኣለና ጠበቃ ይረኸብናን እንታይ ክንገብር ዝበሃል ኣሎ ኣብዚ ኩነታት ኣብ ናይ ሩዋንዳ ብፍላይ እንድሕር ጠበቃ ሲኢሮም እሞ ኢመርጀንሲ ጠበቃ ደልዮም ከምቲ ዓንተወይ ዝበልኮ ዊልሰን ሶሊሲተርስ ከምኡውን ዱንካን ሉዊስ ሶሊሲተርስ እውን
ኣብዚ ሓገዝ ዝገብሩ ኣለዉ እዚኣቶምን ካልኡን ኣለዉ ብፍላይ ከዓ ከምዚ ዓይነት ወይ ዝበልናዮ ኣብዚ ብማህፀንን ብፍናንን ካልኦት እውን ናይ ኤርትራውያን ቻሪቲ በዓል ናይ ደቂ ኣንስትዮ ማሕበር በዓል ሪታስ እውን ናብሪኦም ኣለኹ በዓል ሬንቦ በዓል ሲሳይ ኩሎም ብዙሓት ሰባት ብሓባር ተጠርኒፎም ዝሰርሕዎ ዘለዉ ኣብኡ ጆይን ተገይሮም ዝያዳ ብቋንቋኦም ሓበሬታ ክረኽቡ ስለ ዝኽእሉ እሱ እቲ ዝዓበየ ኮይኑ ይስማዓኒ ግን ከም መበገሲ ነዘን ቴሌፎን ሒዞምን እውን ኣይፅላእን እየ ዝብል ተወሳኺ እውን ሲሳይ ድልዋይ ንስኹ ኣብቲ ዲፐንድ ኣበይ ከተማታት ከም ዘለኹም ከዓ ተፈላለዩ ክምባብ ሬፊጂ ካውንስል ሬፊጂ ኣክሽናት ኣለዉ እዚኦም ዝተፈላለዩ ንኣሽቱ ኦርጋናይዜሽን ከም ዝበልካ ሬንቦ ኣብዚ ማንቸስተር ተኾነ ማሪታይን ግሬት ማንቸስተር ኢሚግሬሽን ኤድ ናይ ባዕሉ ሰፕሬት ጠበቃ ገሮም ኣለዉ እዚ ኖርት ዌስት ማለት እዩ ዝተፈላለዩ ጠበቃታት ኣለዉ ጃክሰን ካንሰር ሊዳ ዝተፈላለዩ ጠበቃታት ኣለዉ ሞር ኢምፖርታንት ኣብዚ ኖርት ዌስት ማንቸስተርን ሊቨርፑል ማለት እዩ JMIU ኣለዉ ሬፊጂ ኣክሽን ከማና ማሕበራት ማለት እዩ ኣብዚ ዘለካ ከተማካ እዩ ግን እንድሕር ኣብ ሆቴል ኣለኩም ኮንኩም እቶም ኣብ ሆቴል ዘለዉ እንታይ ማሕበራት ኣለዉ ክትሓትት ትኽእል ኢኻ ድሕር ኣብ ኔትወርክ ኣኮሞዴሽን ኣለካ ኮንካ ከዓ ደፍኒትሊ ፓክ ይህቡካ እዮም ክትኣቱ ከለካ ኣብቲ ወረቃቅቲ ምግንፅልቅፅል ኣቢልኩም ረኣይዎ ኣለዉ ተፈላለዩ ኢንፎርሜሽን ዝህቡካ ናን ከም ዝነበርናዮ ማህፀን ብዘለና መንገዲ መቸም ዝደሊ ኢንፎርሜሽን ሞር ኢምፖርታንት ግን ኣብቲ ናይ ዋትሳፕ ግሩፕ ከዓ ፒን ወይ ሊንክ ዝገብረልኩም እንዳሰባት ሰላም ናፍቲ ግሩፕ ናይ ሩዋንዳ ኬዝ ንኣኹም ፀልብኩም ኮይኑ ክትኣትዉ ትኽእል ኢኹም ማለት እዩ ሰላም በቃ ቅድሚ መወዳእና ዝኾነ ትብልዎ ወይ ለዋ ትብልዎም ዝኾነ ዝምሕዋትና ናባኹም ኣነ ሓንቲ ድብላ ይረዳእኒ እዩ እቲ ጉዳይ ማዕረ ክንደይ ከቢድ ነገራት ሰጊሮም መፅኦም ሕጂ ከዓ እንድሕሪት ክምለሱ ክበሃሉ ከለዉ ብጣዕሚ እዩ ዝረዳእኒ ኣብ ጫምኦም ኣትየ ዝሓስበ ኩሉ ግዜ ግን እሱ እኮ እንተኾነ ክጭነቁ የብሎምን ምክንያቱ ቅድሚ ዳኣገረ ጭንቀት ናቱ ዝኾነ ሓይሊ ናቱ ዝኾነ ፈሳይ ነገር ስለ ዘለዎ ብፍላይ ከዓኒ ኣብዚ ሕዊ የብልካ ሓብቲ የብልካ ንባዕሉ ትስደት ጭንቀት ኣብ ዘለዎ እዋን እዚ ተወሳኺ ጭንቀት ከዓ ብጣዕሚ ሃሳይ እዩ ካልኣይ እውን ገሊኦም ንሪኦ ናብ ሶሻል ሚድያታት ብዙሕ ናይ ፌክ ኒውስ ወይ ሓሶት ወሬታት ይመፅእ እዩ ነዚ ከምዚ ከዓነ ብዙሕ ከቕልብሉ የብሎምን እንድሕር ከምኡ ዓይነት ዜና ደልዮም ክሪኡ ኣለዎም ባዕሎም ክሓቱ ኣለዎም ኣብ ማህፀን ድዮም መፅኦም ኣብዚ ናይ ፍናን ድዮም መፅኦም እንድሕር ሓቲቶም ዝኸዱ ኣለዉ ዶ የለውን ዶ ብዓብዪ እውን ዓብዪ ዜና ክኸውን ስለ ዝኾነ ቅድሚ ዝኣገረ ሓደ ናይ ሓሶት ዜናታት መፅእ ስለ ዘሎ ኣብ ቲክቶክ ድዩ ኣብ ገለ ድዩ ንሪኦ ስለ ዘለና ብኡ ክጭነቁ የብሎምኒ ክሳብ ሕጂ ንሩዋንዳ ዝኸደት ኣየር የላን ክሳብ ኣነ ዝፈለጥኩ ምናልባት ስንሳይ ትሕግዘኒ ክሳብ ሕጂ ተሰሚዑ ዘሎ ሓደ ሰብ ብውልቁ ክኸይድ ደሊሉ ከም ዝኸደ ሪፖርት ኮይኑ ኣሎ ዝረኣናዮ ብዓይንና እኳ ተዘየለ ስለዚ ክሳብ ሕጂ ሩዋንዳ ዝኸደ እንድሕር ኣሎ ዜግነቱ ይፈለጥናዮም ሓደ ሰብ ግን ቮለንተሪ ክኸይድ ደልየ ኢሉ ዝኸደ ከም ዘሎ ሰሚዕና ኣለና ስለዚ ካብዚ ናይ ሓሶት ዜና ወይ ፌክ ኒውስ ቅልይ ክብሉ ኣለዎም ክጨነቁ የብሎምን ብተኻእለ መጠን ኣብቲ ናይ መንእሰያት ኣብ ቲክቶክ ድዩ ገለ ዶ ከይድና ከምዚ ክንገብር ክንፍትን ኢና ክሳብ ሽዑ ግን ሰሰማዩ ሱነር ኦር ሌተር እዚ ክቕየር እዩ ብዙሓት ሰባት ከዓ ኣይወስድን እዩ እሱ እርግፀኛታት ኢና ማለት እዩ ወላ ተወሰደ ኣብዚ ዓመት ድዩ ገለ ይወስድን እዩ 20-30 ዓመት ወስድ ኣነ ሎ ባይ ከም ኣድቫይስ ክህባ ብዛዕባ ጠበቃታት ኩልና ኣሕዋት መን ጠበቃኹም ዝበዝሐ ጠበቃ ትብልዎ ነቲ ተርጓማ እዩ ፕሊዝ ተርጓማይ ይስርሑ ጠበቃ ይስርሑ መን ጠበቃኻ መን እቲ ኮምፓኒ ዝበዝሐ ብላይቭ ኢኹም ትፍርሙ ብዋትሳፕ ኢኹም ፈሪምኩም ትሰድሞ እቲ ነሊገላይ ትፍርምዎ ስቴትመንት ብቴሌፎን እዩ ዝግበር ሰው ኣይግበረን ኣይኮንኩን ዝብል ዘለኹ ግን ንዓኻትኩም ንምንታይ ከመይ ኣበይ ምባል ታሕቶ ነውሪ የብላን መን ጠበቃኹም ኦፊስ ኣድራሹ ኢሜሉ
ዝኾነ ኮሚኒኬሽን ከዓ ነቲ ጠበቃ ይኹን ነቲ ተርጓማይ ይኹንኩም ትድውልሉ ነቲ ጠበቃ ኢኹም ትድውሉ ነቲ ሰክረተሪ ረፈረንስ ኮሚቴትኩም so please እዚኣ ክምሕፀነኩም እደሊ ኩልኩም ጠበቃት ኢልኩም ክንብለኩም ከለና ናይ ተርጓሚ ሽምኩም ተሪዕሉና እሞ ጠበቃኩም ፍለጡ ንክትፈልጡ ፈትኑ ኮሚኒኬሽን ዝኾነ ዘረባት ኮይኑ ከዓ ብኢሜይል ክትኮን ዘለዋ ኣትሊስት እንኳን እታ ኢሜይል ኣዋዕኻ ስጋ ትፀንሕ ኤቪደንስ ኣለኩም ማለት እዩ ካብ ሕጂ ንኒኦ ከም ኣሳይመንት ማል ምሸትም ኣብዞም ኢልናዩ ኢና ጠበቃይ መን እዩ ኣፍልጠኒ ንመን ክዛረብ ዘለኒ ከዚ ተርጓሚ ነዚ ተርጓሚ ኣብዚ ትርጉም ኣብቲ ትርጉም ኣብ ዝተፈላለየ ቦታ ክትርጉም ይኽእል እዩ ናይ ክንደይ ሰብ ኢሉ ኢኻ ብፅሕ ስለዝኾነ ኣገዳሲ እዩ ማለት ኣብ መንገዲ እንዳኸልኩ ተደውለይቲ ናይ ሓደ ሰብ ሽም ተተፀዊዕን ከመይ ገረ ኢኻ ፈልጦ ከም ለበዋያ ኩሉና ብሕጅም ደኣቱ ክህሉ ክእል እዮም ሓደሽቲ ደኣቱ ክህሉ ትኹም ጠበቃኹም ክትፈልጡ ኖርማል ስትሬት ፎርወርድ ዝኾነ ኣሰራርሓ ጠበቃ ክትፈርም ከለካ ሊገሌ ተፈሪምካ ኬር ሌተር ትበሃል ኣሎ ዝነግረካ ኣነ ጠበቃኻ ኣነ እዚ ኢሜይለይ እዚ ቴሌፎነይ እዚ ኬዝ ረፍረንስካ ድብል ኣሎ ድበዝሓ ይመፀኩምሉ ግን እጃዘማተት ሕጅም ኣይሓለፈኩምን ክትሓቱን ክትፈልጡን ግን ኣገዳሲ እዩ ንዓና ከዓ ክንሕግዘኩም ክንብል ከለና ካብ ኣብ ጉግል ኣትና ንምድላይ ንኣቱ ፅሑፍ ይፀንሓና ኣትን ካብታ ግሩፕ ንእሽተይ ፎርሙ ተሰዲዳ ኣሎሙ ንግሆ ኩሉ ሰብ ጠበቁ ፈሊጡ ክውዕልን ዝታትታት ኢልና ምትማል ምሸት ብኸም ኢና ወዲናዮ ሰው ሓደራ ክብለኩም ይደሊ ነቶም ተርጎምቲ ብልኩም ሽም ሃቦም ነቲ ጠበቃ ከዓ ጠበቃ ይኹም ታንኪዩ Thank you. ናይ ብሓቂ ደስ ዝብል ምሸት ኢና ኣምሲና ኣሕዋት ብዙሓት ይቐኒየልና thank you I hope long life family ዳዊት ማን thank you bless you ከመይ ኣምሲኹም ኣሕዋት ናይ ብሓቂ ኣገዳሲ ዝኾነ ሓበሬታ ኢኹም ክትህቡና ኣምሲኹም ሎም ምሸት ክቡራት ተዓዘብትና መደብና ኣብዚ ክንወድእ ኢና ከምቲ ኣሕዋትና ክብልዎ ዝፀንሑም ኣብ ሰዓት እዚ ከምቲ ክብልዎ ዝፀንሑ ኣብቲ ናትኩም ቦታ ኮይና ክንሪኦ ከለና ከም ደጨንቕ ኣብ ዘይተደለየ ሓሳብ ከም ዘእቱ እርዳእና እዩ ከምዚ ዓይነት ዘይተደለየ ስምዒት ኣብ ተሰማዓኩም እውን ናፃ ኮይንኩም ኣሕዋትና ስለ ዘለዋ ብናይ ስነ ኣእምራዊ ጥዕና ክኢላታት ናብቲ ግሩፕ ጆይን እንተጌርኩም እውን ናይ ሕጊ ሕቶታት ጥራይ ዘይኮነሲ ኣነ እውን እጭንቕ ኣለኹ ሰብ የድልየኒ ኣሎ ዋላ ንክተዕልሉ ማለት እዩ ኣለና ክብለኩም እደሊ ሓደ ካብቲ ነቲ ናትኩም ኬዝ እውን ሕዳእ ጭንቀት ኣለኩም ኮይንኩም ዝኾነ ዓይነት ነገር ኣብ ናፃ ኮይንኩም ኢኹም ነቲ ሓኪምኩም ዲኹም እሱ ክትገብሩ እንድሕር ዘይከኣልኩም ቃንቃ እንተኸይድኩም እውን ከም ንብለኩም ዘለና ሪፈላር ክገብርኩም ዝኽእሉ ናብ ከምኡ ክሕብራኩም ዝኽእላ ሳይን ፖስት ክገብራ ዝኽእላ ኣሕዋት ስለ ዘለዋ እውን ነዚኣ ክነግር ይደሊ ኣብ ዝመፅእ ዘሎ ሓሙስ እውን ኣብ ናይ ስነ ኣእምራዊ ጥዕና ኣተኪርና ብፍላይ ከዓ እዚ ናይ ሩዋንዳ ዘምፅኦ ፀቕጢ ኣብ ብፍላይ ከዓ ኣብ ደቂ ተባዕትዮ ማለት እዩ ምክንያቱ ንስኹም ኢኹም እንታይ ብላደት ውዒ ደም ዝግባሃል ስለዚ ንዓኻትኩም ኣመልኪቱ መደብ ክንገብር ኢና ኣብ ዝመፅእ ዘሎ ሓሙስ የራኸበና ብሩኽ ምሸት ይኣነየልና ታንኪዩ